سلام تخطات نايز channel كما يتخونوا سناك تكونوا ناي وترو تمليتنان بحقنانيو لومون كم وترو أقداسن وانا وانت حستوتات حزنا لكم قريبنا لنا كساب موداتا نايز مدب مسانا كتصون حدما بخبر نعدمكم لايك مقبار شير مقبار يتوغ من حسابكم بحنات مقداف دما ناي وترو تاويعتنايو سلا تزقبر دقاف كل غزي دقيمنا دقاقيمنا كان مسجن نفتو بارنا لو مارستي أزيو أقداسن قلتي فزك اير زلو ኩነታት ናይ ዞባና ብደረጃ ዓለም እውን ቆላሕታ እናረኸበ ዝኸይድ ዘሎ ጉዳያት ክንርክብ ፍትን ኢና ስለዚ መጀመርያ ግን በቲ ቢገ ፒክቸር እቲ ኮምፒቲሽን ኣብ ዞባና ጥራይ ዝካየድ ዘሎ ዘይኮነ ብዓለም ደረጃ ዝካየድ ዘሎ እዩ መጀመርያ በዚያ ዜና እዚያ እስከ ክንጅምር After months of digging into the trade war, the Trump administration may be considering a retreat. That's going to be the president's decision. A new report suggests the president could be considering walking back his signature tariffs. We'll see if there's kind of a narrowing. My understanding is if anything is done, and I don't think it's great reporting that we saw today, if anything is done, I think it would be sort of clarification. According to the London-based Financial Times, Donald Trump plans to roll back tariffs on metal and aluminum. انتينا نسمع زلنا نبي حكي أبقى بوينت كبر كم زغل كل بزح سب زقمته زنبريو دونالد ترامب نزقول تهدد استبقسون هاي تعرف قعزو زيادة أنا من كم زهرم زلو كربدو جمير له بتفكر نشاينا يكون نزود دغزلو ولا بقات حلمون بحقون السنتخونة نسبة أمريكا إذا داخم زلو affordability ويون من نبابرو أمريكا أصب يغيو كبير زلو يزبهر لذي زدما ولا حنت مستير يبلون كاب دغ ببزح نبرد د يمصو سلو زنبرو ات تعريف يلو نسغير وزلو امريكاوያን يمزخفل وزلو 10% تعريف ني تشاينا اندحريلو كاب تشاينا دمص زنبر نبرد بمولو 10% كبوري كاونتي عميلنا امريكا تعلاما اتم ات نبرتتي كاب تشاينا ممصا تريفو كامريكا زوفريت كالات كابو كتغزو دي سرحو انت خوينوم ስለዚ بحكي كاستمر ويكاتي كونسيومر تي نا امريكا حزبي اي بخبور نخغازز قدد دلو نتو كل تشاينا تفريو او وشت حدت عوارح ويون عمت اب امريكا افريوم تودادار واغا خغبرو زي حسب هيكون ስለዚ اما وداتا الرياليتي تكوننت كهرمك جمريو كوننت كايكون زهر مزل دونالد ترامب كاب دكان زبيزاز قبر سبا هيكون هيز بليونير ስለዚ نعو اتداي تو داي واغاتات كيردو يخلي ابي ግን يردو له ميت ترمس بحالي متصالو من رجاي متصالو بزقربا قربا وارح حزب امريكا دما زياده بتقطبا هيسس دزلو انصارو كبيت زخونه سغم تكوسد كم زخل سلا دفلت نزي تعريف ود تعريف كاليو كم زخل يزنجر زلو بخالا زراربا كل زعداغا تربيش زلو ستاك ماركيتو كاليمال زي وسانه زنت توسينو جامب خغبر كم زخل گمگام አለው ግን ገና ዶናልድ ትራምፕ በምስጢር ከዛይ መሪጹ ዘሎ ነዛ ጉዳይ ዚያ again እትገምጋም ግን በሁሉ መንገድ እንሪዮ ዘለናይና እዚውን ዘገርም አይኮነን ምክንያቱ ዶናልድ ትራምፕ ጥንት ዓላማናቱ በዚ መንገድ ዝኸይዱ ንቻይና አውዲቁ እቲ ማኒፋክቸሪንግ ብፍላይ ፋብሪካታት ካብ በዓል ቻይና ካብ በዓል ቪየትናም ካብ ካልኦት ሃገራት ኤስያ ወላውን ካብ ኤውሮጳ ናብ አሜሪካ መፅዮም በዓሎም ከፍርዩ ድሌቱ ነይሩ እቲ ስትራቴጂ ይሰርሕ ከም ዘየለ ናይ አሜሪካ ሚድያ ዝበለስሙ on returning manufacturing growth to the United States. And the White House, I looked this up, says that they are surging forward with unprecedented momentum. Are they? No, I don't think you could say that. Manufacturing output had been declining actually quite steadily going back to even before Trump. It did go up in January, but that's 1 month, and I don't think we can draw any conclusions from that. But essentially, our manufacturing continues to go down. And for the most part, manufacturing employment goes down. Productivity has been bouncing around a bit. We can talk about that, but no, there's not yet. And be fair to the president, I think you have to say not yet any sign that. Exactly. زي بلومبرج زوت حبريتاينا نرزلنا ناي تشاينا بروباغندا ويقال خي مسلكم دونالد ترامب بسنك زي تعريف زغبرو زلو خت مانيفاكتشرينج ويكا فابريكاتات تاريخ تراي بزي فلت منقد يملسلو يزبل زلو حساوي خايبلو له بزي اتي نريو زلنا حبريتا داتا زرينا انتلو ምናልባት አወር ሓደ ንሽተይ ምልክታር ኢነር ቡግን ክትዛረባ ይትኽልኒ ኻ ስለዚ ኣብዝ ሓለፈ መመሊስ ዮም ቆልቆል ከም ዘሎ ናይ ማኒፋክቸሪንግ ስራሕ እና ወደል ከም ዘሎ ስለዚ ዶናልድ ትራምፕ ክንዲ ዝሓደለ ይሓደድ ታሪፍ ኢሉ ድጎም ምሸትን ይዕገርግር ኣባይታ ግን ዝረአ ጭቡጥ ነገር የለን እታ መርከብ እቲኣ ቀደም ከይዳያ ስለዚ እዛ መርከብ እዚኣ ክትምለስ ኣይትኽልኒ ኢሎም امريكا عقمي يبلان مس ناي تشاينا ناي بعل فيتنام مس بعل ناي ماليزيا اندونيسيا زلو مانيفاكتشرينج كابابيليتي ويو ناي فابريكاتات عقمي بفلاي مس تشاينا كودا دوري كل نم سلمتاي هذا امريكا كبرى عدي
ኣብ ማኒፋክቸሪንግ ፋብሪካታት ብሕሱር ክሰርሕ ተኽኢልካ ጥራይካ መክሰብ ዘለካ ስለዚ ኣብ ሃብታም ሃገር ፋብሪካታት ጌርካ ክትዕወት ኣይትኽእልኒ ኢኻ ወይ ድማ ስደተኛታት ብብዝሒ ምፂኻ ንበይኖም ከም ዝቕመጡ ብሕሱር ከም ዝኽፈሉ ገለ ክትገብር ኣለካ ስደተኛታት ኣይንደልና ይብሉ ኣለዉ ስለዚ ፋብሪካታት ኣሜሪካውያን ክሰርሕሉ ይክእሉን እዮም ንሰዓት ብ3 ቅርሺ ብ4 ቅርሺ ክሰርሓልካ ዝደሊ ሰብ የለን ክነብር እውን ስለዘይክእል ኣብ ካልኦት ሃገራት ግን እቲ ዋጋቲ ዘዋፅእ ዋጋ እዩ ስለዚ ቻይና ድማ ሕሱር ዘይኮነ ብቴክኖሎጂ እናመልእዎ ስለ ዝኸዱ እቲ ቦታ ሰብን ቴክኖሎጂ እናማዕበለ ስለ ዝኸደ ዋላ እውን ብክቡር ዝተሰርሐ ብሉፅ ንብረት ብምስራሕ ኣብ ዕዳጋ ተወዳዳሪ ክትከውን ትኽእል ስለዚ ኣሜሪካ ኣብ ዘመነ ዶናልድ ትራምፕ ዝሃቀነቶን ዝፈተነቶን ስለዘይሰርሐ ንድሕሪት ተመሊስካ ፕላን ቢ ምድላይ ናይ ግድን እዩ ክኸውን ስለዚ ኣጋይን ዲስ ኢዝ አ ሪያሊቲ እቲ ክውንነት ንዶናልድ ትራምፕ ኣብ ገፁ ቤላ ገይሩ የላድድ ኣሎ ነቲ ክውንነት ድማ ክሰግሮ ይክእልኒ ዘሎ ስለዚ እንታይ ክገብር ክኽእል ኣሎ ኣብታ ኩሉ ግዜ ዝፈልጥዋ ረሳሕ ፀወታ ኢኻ ተኣቱ ረሳሕ ፀወታ ናይ ኣሜሪካ ናይ መወዳእታ ታክቲክ ናቶም ሰያ ናብ ቻይና እንታይ ፈንዮም ኣለዉ ራእዮ እጂ The CIA is recruiting Chinese spies and it's not hiding its efforts. Instead, the agency is using its YouTube page to try and tap into frustration over the extensive purges at the People's Liberation Army. This video, with a voiceover in Mandarin, features a fictional Chinese military officer disillusioned with the direction of his country, who decides to reach out to American intelligence services. This is not the first time the CIA has used video like this to recruit Chinese agents. ስለዚ እንታይ እዮም ዘርእዩና ዘለው CIA ናይ ኣሜሪካ ስለያዊ መርበብ እንታይ ይገብር ኣሎ ናይ ቻይና ወታደራት ብሰንኪቲ ፕሬዚደንት ሽን መንግስቲ ቻይናን ኣብ ልዕሊ እቶም በብልሽውና ዝኸሶም ዘሎ ዓበይቲ ጀነራላት ተደጋጋሚ ዝወስዶ ዘሎ ስጉምቲ ብከምኡ ዘይተሓጎሱን ስክፍታን ዘለኩምን ናይ ቻይና ኣባላት ውትድርና CIA ስራሕ ቀሪብልኩም ኣሎ መፂኹም ኣብ ናይ CIA ኣብ ናይ ስለያዊ መርበብ ናይ ኣሜሪካ ስራሕ ክትረኽቡ ትኽእሉ ኢኹም ዝብል ኣድቨርታይዝመንት ገይራ ኣላ ስለዚ እዚ ድማ ብወግዒ ኣሜሪካ እቲ ብትሕቲ መጋረጃ ትገብሮ ዘላ እቲ ብሕቡእ ትገብሮ ዘላ ኣቦቱ እናሃለወ ብግልፂ እንኮላይ ክትዛረብ ምጅማራ ኣገይን ኣብ ካልእ ተወዳዲርና ነዞም ሰባት እዚኣቶም ክንሓልፎም ስለዘይንኽእል እታ ንግጥማ በዚ ሕንፍሽፍሽ ናይ ምፍጣር ሕልሚ ወይ እውን ታክቲክ ቡጌርና ጥራይና ክንፍትን ዘለና ዘተንብሂ ዝበሃል ዘሎ እዚ እንታይ ዘርእየካ ብርግፅ ቻይናውያን ብዝከኣለና ክምክት ኢና እዮም ዝብሉ ዘለዉ ከምኡ እዮም ከዓ ክገብሩ ዘሎ ኣብ ቻይና ዘይተሓጎሰ ወታደር እንተሎ ምሳና ክሰርሕ ኣለዎ ንሶም ዝሰርሑ ከም ዘለዉ ሓደ ሓደ እቲ መንግስቲ ቻይና ዝወስዶ ስጉምትታት ብዙሕ ግዜ ምዝ ዝተሓሓዝ ምዃኑ እዮም ዝፈልጡ ምክንያቱ ማሕበራት ናይ ኣሜሪካ ብፍላይ ኣብ ከምዚ ሰራውር ናቶም ቀሊል ክኸውን ከም ዘይክእልን ኣብ ዝተፈላለየ ደረጃ ኣሜሪካ ቻይና ዕድል ክትቦም ከም ዘይትደሊ ዘላን ነቲ ናይ ቻይና ሓደ ነዚ ፕሬዚደንት ሺ ኣመና ዝፀልእዎ ምክንያት በዚኣ እዮም ዝብሉ ምክንያቱ ንኣሜሪካ ኣፍ ደገ ዝኸልኣ ዘሎ ሃገር እዩ እንታይ ማለት እዩ እዚ ኣሜሪካ ኣፍ ደገ ክትከልኣቲ ኮይንካ ከይተኣትውን ኢልካ ስለያ ገለ ጌርካ ጥራይ ኣይኮነ ቴክኖሎጂ ናቶም ክትዓፅወለካ ተዝዓበየ ዓቕሚ ናቶም ኣብ ቴክኖሎጂ ንኤሮጳ ንኣብነት ካብ ቻይና ክሃድሙ ይክእሉን እዮም ካብ ኣሜሪካ ክሃድሙ ይክእሉን እዮም ምክንያቱ ኩሉ እቲ ቴክኖሎጂ ናቶም እዩ ስለዚ ስዑድ ዓረብ ከምኡ ናይ ኣሜሪካ ቴክኖሎጂ ትጥቀምቲ ኮይንካ ካብ ኣሜሪካ ክትሃድም ኣይትኽእልን ኢኻ ስለዚ ናትካ ቴክኖሎጂ እንተለካ ጥራይኻ ውሕስነት ክህልወካ ዝኽእል እዚ ድማ ቻይና ኣብ ኩሉ ለቨል ናታ ቴክኖሎጂ ብምግባር ከምኡ ድማ ምስ ኣሜሪካ ዝኾነ ይኹን ርክብ ኣብቲ ናይ መንግስታዊ ትካላት ዘለዉ ከይህልዎም ልዕሊ ኩሉ ድማ ሶፊስቲኬትድ ዝኾነ ቁፅፅር እንኮላይ ንፕሬዚደንት ሺ ቁፅፅር ዘለዎ ዝበሃል ኣብ ቻይና ነፍሲ ወከፍ ሓላፊ ቁፅፅር ኣለዎ ቴክኖሎጂ ቁፅፅር ኣለዎ እዚ እንታይ ማለት እዩ ፍሉይ ምስጢር ናይ መንግስቲ ፍሉይ ምስጢር ናይ ሰራዊት ናይ ገለ ናብ ካልእ ንኸይከይድ ሓያል ዝኾነ ቁፅፅር እዩ ዘለዎ ብፍላይ ናይ ኒውክለር ድዩ ምስጢራዊ ቴክኖሎጂ ድዩ ንኸይወፅእ ሓያል ቁፅፅር ኣለዎም እቲ ቴክኖሎጂ ናቶም ድማ ኣሜሪካ ክሰብርዎ ይክእሉን እዮም ብግምጣሉ ቻይና ንኣሜሪካ ይሰርቅዋ ከም ዘለዎ ቴክኖሎጂ ኣሜሪካ ቀፃልያ ትኸስስ ስለዚ ኣብ መንጎ እዚኦም ክልተ ሓይልታት ዘሎ ውድድር ፊት ንፊት ገጢሞም ኣብ ቴክኖሎጂ ይኹን ኣብ ቁጠባ ይኹን ኣብ ካልእ መነኦም ክስዕር ይኽእል ኖበዲ ነውስ ክሳብ ሕጂ ንሪኦ ዘለና እቲ ፀብለልትነት ናይ ቻይና ደጊሙ ደጋጊሙ እናብ ወልሒ ይመፅእ ኣሎ ኣብዚ ሕጂ ለንቀነ ክካየድ ዝቐነየ ናይ መን ኢኻ ትብሎ ናይ ሙኒክ ሴኪሪቲ ኮንፈረንስ ዘርኣየ ነገር እንተለውን ንዑና ክንርኢ ክኢልና ክልቲኦም ሓይልታት ኤሮጳ ይኹን ካልኦት ዓቕምታት ሃገራት ይኹኑ ብሎካት ኣብ መንጎ እዚኦም ክልተ ሓይልታት ከም ዝተቆርቆሩ ኢና ንርኢ ዘለና ስለዚ እቲ ግሬት ሱፐር ፓወር ኮምፒቲሽን ዝበሃል ዘሎ ወይ ከዓ ግሬት ፓወር ራይቨልሪ ዝብልዎ ብትክክል ሕጂ ዝረአ ዘሎ ኣብ ግዜ ዝሑል ኩናት ኣሜሪካ
ምስ ሕብረት ሶቪየት ማዕረ ውድድር ኣይነበረን ምክንያቱ ሕብረት ሶቪየት ምስኦም ዝመጣጠን ቁጠባዊ ጭዋዳ ኣይነበሮምን ምስኦም ዝወዳደር ቴክኖሎጂካዊ ጭዋዳ እውን ኣይነበሮም ምናልባት ወታደራዊ ዓቕሚ ነይርዎም ክኸውን ይኽእል ሎሚ ግን ምስኦም ዝወዳደር ጥራይ ዘይኮነስ ፀብለልትነት ዘለዎ ኣብ ልዕሊኦም ኣብ ኩሉ ደረጃ ይርኢ ኣሎ ብዓይኒ ዕዳጋ ተሪኻ ድማ ኣዝዩ ሰፊሕ ዕዳጋ ኣለዎ ስለዚ ነዚ ኣብ ግምት ኢቲኻ እዚ ናይ ሚኒ ኮንፈረንስ ዘጋሃዶ ነገር ንእሽተይ ፅማቑናት ክንርኢ And China offering different versions of the way forward as the top diplomats took the stage at the Munich Security Conference. U.S. Secretary of State Marco Rubio criticizing what he called the post-war delusion of the West, leading to unfettered free trade and mass migration. But he also extended an olive branch to Europe. And while we are prepared, if necessary, to do this alone, it is our preference and it is our hope to do this together with you, our friends here in Europe. For the United States and Europe, we belong together. ከም ትሪእዎ ዘለኹም ማርኮ ሩቢዮ ንኤውሮጳውያን ነቲ ንደልዮ ዘለና መንገዲ ካብ ምውዳቕ ክንድሕን ጥራይ ዘይኮነስ ናይ ዓለምና ሓያል ኮይንና ናይ ምቕፃል በይንና ክንገብሮ ተበጊስና ኣለና ምሳና ክስዕቡና ትደልይኹም ግን ንፈትወኩምን ንደልየኩምን ኢና ስለዚ እንታይ እዩ እቲ መልእኽትናቱ ድማ ኤውሮጳ ናይ ዓለምና ንግስነት እዩ ነይሩ እዚ ኩሉ ኢምፓየር ናይ ዓለም ዝነበረ ክመልሶ ንኽእል ኢና እዩ ዝብሎም ዘሎ ንዓለም ደጊምና ክንወራ ንኽእል ኢና ክንቋፀራ ንኽእል ኢና ዘሕፍርን ዘሰክፍን ድማ ይብሉን ብግልፂ ከማ ዝብሎም ዘሎ ናይ ብሪቲሽ ኢምፓየር ከመይ ነይሩ ዩሮፒያን ኢምፓየር ኣብ ኩሉ ከመይ ነይሩ ሎሚ ኣሜሪካ ኣብ ቬኔዙዌላ ትገብሮ ዘላ ኣብ ኩባ ትገብሮ ዘላ ናብ ኢራን ክትገብሮ ትሓስብ ዘላ ኩሉ እዚ መንፀባረቂ ናይቲ ቀደም ዝነበሮም ሓይሊ ንምምላስ ዝግበር ዘሎ እዩ ብርትዓዊ ውድድር ኣሜሪካ ባዕላ ዝፈጠረቶ ውድድር ማለት እዩ ብኸምኡ ክትዕወት ከምዘይ ትኽእል ተረዲእዋ ኣሎ ስለዚ ኣብቲ ናይ ቀደም ሜንታሊቲ ተመሊስና ጎቢጥና ኢና ክንሕይል ዘለና ብሓይሊ ኢና ክንዕወት ዘለና እምበር ብርትዓዊ ውድድር ኣይንኽእሎን ኢና እያ እታ መልእኽቲ ንፅር ብዝበለ ምክንያቱ ኣሜሪካ ኩሉ እዚ ኣብ ዓለምና ዘሎ ኢንፍራስትራክቸር ወይ ከዓ ሴትኣፕ ናይ ቢዝነስስ ባዕሎም እዮም ገይሮሞ ፋብሪካታት ናቶም ንቻይና ንቪየትናም ዝሰደድዎ ባዕሎም እዮም ቻይና ይኮነት ገዲዳቶም ወይ ካልእ ዓለም ኣይገድዶምን ኩሉ እዚ ውሳነታት እዚ ሕጂ ንሪኦ ዘለና ኣሜሪካ ብወለንትኣ ደስ እናበላ ዝገበረቶ ውሳነ እዩ እቲ ደስ እናበላ ከርባሓ ኢላ ዝገበረቶ ካብ ረብሓናታ ወፃኢ ካልኦት ዝያዳ ካብኣ ንላዕሊ ስለተጠቀሙሉ ኣግሂቦም ዘሎ ስለዚ እንታይ ገብሩ ዘሎ ነቶም ካልኦት ብርትዓዊ ውድድር ክስዕርዎም ስለዘይክእሉ ብሓይሊ ክወስድዎ ነቲ ነገር እሞ ንካልኦት ነቶም ሕራ ኢሎም እሺ ኢሎም ከምዚ ኤውሮጳ ቢልዮንስ ገንዘብ ናብ ኣሜሪካ ክንሰዶ ኢና ዝብሉ ሕራይ እምብን ዝበሉ ግን በልሕቆም ስበሮም ከመይ ካልእ ዘረባ የለን ኣብ ኣፍሪካ ከምኡ ክኸውን ኣብ ሃገራት ዓረብ ከምኡ ክኸውን እዩ ኣብ ቻይና ድማ ከምኡ ስለዘይከኣል ብናይ ጌርና ክንገብሮ ኢና እዮም ዝብሉ ዘሎ ድሓን ናይቲ ፎሬን ሪሌሽንስ ሓላፊ ረይዎ have a global network of partners and allies. They have nervous neighbors and client states. And as we retreat from our soft power engagement in the Pacific Islands and throughout the world, we are creating space for the PRC to advance. So in a moment when one of our longest, most trusted, most critical allies for security in the Indo-Pacific እዚ ሰነት ፎሬን ሪሌሽንስ ሓላፊ ናይ ኣሜሪካ ጂም ሪሽ ዝብልዎ እንታይ ዝብል ዘሎ ቻይና ከማና መሓዙት የብላ ስለዚ መሓዙት ስለዘይብላ ንሕና በይንና ስለዘይንኽእላ ኩሎም እቶም መሓዙት ናትና ከም ቀደም ተመሊስና ኣብ ጎንና ክነሰልፎም ኣለና እዚ ናይ ዶናልድ ትራምፕ ንመሓዙቱ ዝሃርም ዘሎ ንመሻርክቱ ዝሃርም ዘሎ ድማ ናይ ብሓቂ ዝሃስየና ዘሎ እዩ ዝብል ሪፐብሊካን እዩ እዚ ጂም ሪሽ ይመስለኒ ተደይተጋየ ብካልእ ዘረባ እንታይ ማለት እዩ ንሕና ነቶም መሻርክትና ፅቡቅ ጌርና ሕዝና ንቻይና በይና ኣነፂልና እንተትሪፍናዮ ጥራይና ክንስዕራ ንኽእል እዩ ዝብል ዘሎ እቲ ፀገም ኮይኑ ዘሎ እቶም መሓዙት እውን እንተኾኑ ምስ ኣሜሪካ ጥራይ ክሰርሑ ኣየርብሖምን እዩ ዘሎ ምክንያቱ ኣሜሪካ ትቦ ነገር የብላ የሶፍትዌር ኣለዋ ገለመለ ጉግል ኣለዋ ፌስቡክ ኣለዋ ግን ፕራክቲካል ኣብ ሂወትካ ዘድልየካ ቴክኖሎጂ ግን የብላ ባቡራት ክሸጠልካ ይትኽእልኒ ንፅርግያታት ዝኸውን ሕፁር መኪና ኤሌክትሪክ ካርስ ክትበካ ይትኽእልኒ ምክንያቱ ነዳዲ ተዘይብልካ ኤሌክትሪክ ካርስ እዩ ዘዋፅኣካ ስለዚ ኣሜሪካ ክትበካ ትኽእል ተወዳዳሪ ምስ ቻይና የለን ንባዕሎም እውን የብሎምን ኣብ ዓዶም እውን ክገብርዎ ይከኣሉን ግደፍ ናብ ቻይና ከይዶም ናብ ካልእ ሃገራት ከይዶም ስለዚ ነተን ሃገራት ፅዒል ክሞቱ ካብ ምስ ቻይና ትሰርሑ እያ ክትብሎም ትፍትነላ ብዙሓት ሃገራት ድማ ነዚ ናይ ኣሜሪካ ተዓሚትካ ናይ ኣሜሪካ ምስዓብ ኣይቅበልዎን እዮም ዘለዉ እሱ ድማ እቲ ውድድር ዝፈጥር ዘሎ ናው ከምዚ ዓይነት ከቢድ ውድድር ኤውሮጳውያን እንታይ ክብሉ ትፅበዮም ንኣብነት ናይቲ ኣንጠሞ ከሪኩም ፀናሕኩ እዚኣ እሞ Meanwhile, China's Foreign Minister Wang Yi says his country will be a reliable force for global stability and that China and Europe are partners, not rivals. While Beijing welcomes what Mr. Wang called signs of respect from the US, he also warned that any attempts to separate Taiwan from China would likely push Beijing toward conflict with Washington. He says cooperation between
ናይ ቻይና ሚኒስ ጉዳያት ወፃኢ ዋንጊ ድማ ኣብቲ ቦታቲ ተረኺቡ ዝበሎ ኢና ንርኢ ዘለና ንሱ ድማ ኤሮጳ ምስ ቻይና ዘከራኽር ምክንያቱን የብልኩም እንታይ ዘከራኽር ኣለኩም ባሕርኩም ኣይንደልየልኩም መሬትኩም ኣይንደልየልኩም ግሪንላንድኩም ኣይንደልየልኩም ንግዲ ኢና እንደለና ምሳና ተፈትኹም ትነግዱ ተዘየለ ንዓና ከም ፀላኢ ዘርኢ ምክንያቱን የብልኩምን ዝኾነ ብሓደ ምስራሕና ነቲ ንስኻትኩም ተኣምንሉ ዩናይትድ ኔሽንስ ድዩ ገለመለ ንኩሉ ንኣምነሉ ኢና ንሕና ክንሕግዘው እንደሊና ባዓቕና ስለዚ ንዓና ምሳና ዘባሰኩም ዘሎ ኤሮጳ ንኣሜሪካ ክትሕግሱ ኢልኩም ኣንፃር ረብሓኩም ስለ ትኸዱ ኣለኹም ብግልፂ ኢኹም ኣይዝብሎም ግን እዚ ኣይተዋሓጠሎም እያ እቲ ፍልልይ ናይ ኣሜሪካ እንታይ ኢልዎም ንስኻትኩም ፖለቲካ ናትኩም ቀይርኩም ከምቲ ንሕና እንደልዩ ዘለና እንድሕር ጌርኩም ብሓደ ክንሰርሕ ንኽእል ኢና ኢልዎም ንዑ ስታንዲንግ ኦቬሽን ሲቦሞ ነዚ ናይ ቻይና ግን ሕጂ እቲ ናይ ኤሮጳ ድኽመት ረይዎ ብዚ እቲ ነቲ ኮንፈረንስ ዝቐረበሲ እንታይ ይብል ኣሎ ብዚ ነቲ ናይ ማርኮ ሩቢዮ ዘረባ ምስ ወደአ ክዛረበ ከሎ ኣብዚ ረኣዩ ብኸመይ ይቕበሎ The sigh of relief through this hall when we were just listening to what I would interpret as a message of reassurance, of partnership. You spoke of intertwined relations between the United States and Europe. Reminds me of statements made decades ago by your predecessors when the discussion was, is actually America a European power? It's actually not the... ሕጂ እንታይ ዝብል ዘሎ እዚ ኣሰናዳዒ ናይቲ ኮንፈረንስ እዩ ኣስተውዒልካ እንተ ኮንካ እቲ እቶም መራሕቲ ዝፀንዑ ኩሎም ኣብ ዝሰምዑካ ዝፀንሑ ሳይ ኦፍ ሪሊፍ ከምዚ ኣተንፊሶም እዩ ዝብሎ ዘሎ ኣተንፊሶም እንታይ ስለ ዝተረኽበ ክንዲ ምንታይ ፅግዕተኛታት ከም ዝኾኑስ መርድእ ከሂቦም ኣብኡ ከይዲ በዓልኩም ትፈልጡ ከይትብሎምስ ኣመና በቃ ብፈጥፈጥ እናበሉ እዮም ሰምዕዎ ነይሮም ማለት እዩ እንተ ንሱ ዝበሎ ነቲ ቅድሚ ዓመት ዝተባሃለ መልእኽቲ ደጊሙሎም ጥራይ ብጥዑም ቋንቋ ብደስ ዝብሎም ቃላት ንፈትወኩም ኢና ንሓልየልኩም ኢና ሓደ ዓይነት መንገዲ ኣለና ገለ እናበለ ከሽኪሹ ስለ ዝኣመኖ እምበር ፖለቲካ ናትኩም ተበላሽው ዘለኹም ሰሚዖም መንገዶም ትቅይሩ ኣለኩም ከምቲ ንሕና እንደልዮ የማናይ ክንፊ ፖለቲካ ክነግስ ኣሎ ስደተኛታት ክዓፅዎ ኣለኩም ኣፍ ደገ ገለ መለገለ ኣብ መወዳእታ ድማ ብሓደ ኮይና ንዓለም ክንወራ ኢና ከምቲ ቅድሚ ሕጂ ሓያላት ነርና ኢና ሕጂ ድማ ሓያላት ኮይና ክንቅፅል ናይ ቀደም ሓይሊ ዝነበረና ጥበብ ክንጥቀም ኢና እዩ ዝብሎም ዘሎ ስለዚ ትሪእዎ ኣለኹም እቲ ኮንቨርሴሽን ኣብዚ ሕጂ ብዛዕባ ራሻ እዩ ዝዝረብ እንታይ ክንገብር ንኽእል ራሻ ንምውዳቕ couple of times, but it's the first time he has been you again. We have only a couple of minutes now for questions from the key issues here. Yesterday, today is of course continues to be the question of how to deal with the war in Ukraine. Many of us, let me put it colloquially, the Russians are playing for time. They're not really compromised on any. Your assessment of where we are and where you think we can go. Well, I think where we are at this point is that the issues at play that have to be, here's the good news. The good news is that the issues that need to be confronted to end this war have been narrowed. That's the good news. The bad news is they've been narrowed to the hardest questions to answer, and work remains to be done in that front. I hear your point about, well, the answer is we don't know. We don't do it, and whether we can with India, but we're going to continue to test is whether there is an ብሓፈሻ ከም ትሪእዎ ዘለኹም ጉዳይ ናይ ዩክሬን ራሻ እንታይ ክንገብር ንኽእል ራሻ ነቲ ንስኻትኩም ተቕርቡላ ዘለኹም ክሰምዕ ትደሊ ያላን ብኸመይ ክንገብሮ ንኽእል እንታይ ክግበር ዝኽእል እዩ ዝብሎ ዘሎ ንጹር ዝኾነ መልሲ የብሉን ግን ብሓፈሻ ንራሻ ነፅብበላ ኣለና ኢና ኩሉ እቲ ዝግበር ነቲ ኩነታት ኣፃቢብና ሒዝናዮ ኣለና ኢና ግን እቲ ኣፃቢብና ሒዝናዮ ዘለና ድማ እቶም ኣገደስቲ ሕቶታት ኣውበፂሕና ኣለና ብኸመይ ንፈትሖም ኣይተፈልጠና ኣሎ ንራሻ ፀቕጢ ይቕፅል ኣሎ ገለ ካብቶም ፀቕጢ ክቕፅል ዝድግፉ ስለ ዝኾነ ይፈትዎ እዮም ንማርኮ ሩቢዮ ብዝኾነ ግን ናይ ራሻ መልሲ የብሎምን እዛ ሕቶ እዚኣ ናብ ቻይና ክትከይድ ከላ ረይዋ እቲ ናይ ኣሜሪካ ኩሉ ግዜ ስለ ንሰምዖ ንቻይና ቀዳማይ ኣቀባብላ ናቱ ረይዎ ናይዚ ምዚ ናይ ኣሜሪካ ኮይኑ ወሽልኽልኽ ዝብሎ ዝፀንሐን ነቲ ናይ ቻይና ዝገብሮን ረዩ Thank you very much for your speech. We have time for a few questions which people from the audience have sent over to me. Let me start by the one question that's on everybody's mind here, the question related to the war in Ukraine. I hope this is going to be the last time that we need to discuss this question about how to end this war. Many of us hope that this will be the year when this war will actually be ended. The United States, Marco Rubio just spoke before you. The United States is actively engaged with Russian negotiators. And what can China contribute to convince Russia
to finally end this war and to withdraw from Ukraine. Please. كم تريبو زلهم انتاي زبلو زلو بزعبا كويناتنا يوكرين سي تشاينا انتاي كتقبر تخليو كلالي كبلتانيهم أمريكا بزكالا أفتقو داي تقوايا كم زلان نتو كوناتات كتودو بحري كلتا سلسة عمد أب كوينات برت بمعدالم بليونات جنزب بمهابم تحرم مقبار حجي يا سلام كتم ستفتن زلا قلنا زي تقصوني السو بزغوني أمريكا أكالنا يتو كوينات يا تشاينا انتاي كتقبر تخلي راشا كاب يوكرين نخط وز نخط قبراي زبلو زلو رقز تشاينا انتاي كبلو يمسو China's position and stance is clear that all regional hostile issues should be resolved through dialogue and consultation, and we need to find a political settlement. So this holds true for the Ukraine crisis, but China is not a party directly involved. We don't have the final say. What we are doing is to... Exactly. China the my blabla زي political كيناتيو بpolitical خاك تعزلو political حتوتاتنا كلهم وجنات تسمعك كنت من لسه زلك يعني إحنا قد تساتفتنا يتوكينات يكون إن أمريكا مسانا وداديركم ما يتزاربوا أمريكا أكلنا يتوكيناتيو لذا أمريكا أبكيناس اللي زلوا كلا عينة calculation يزلون إحنا قد تساتفتنا يكونات يكونان تقول دايجن بpolitical معله بكركب على الويلو حتى زبالتين درق زبالت ملسن يهبوا مالتي أما وده تاجن إذا قد دايزي ناب كأنده أتوكروناتو ناب كالي ونزة توكري نسدما قرن تزك هزلو نا إيران قد داي أبي زعبا كويندن يريو معناته أبتي كونفرنس رايدة كونه كينو زخده أمريكا نايوت هدراوي سقمتنا موساد دلونا. The largest aircraft carrier is expected in the Middle East in the coming days. The USS Gerald R. Ford would be the second carrier of the United States as deployed to the region as the Pentagon builds up reinforcements amid tensions with Iran. President Trump has warned that it. Police say. Sorry, جي كمستري وزلهم أمريكا نيران كتحرمات خليا دمسل سفح زخونه وتحضرها من قصاصاتنا أمريكانا نرزلنا سلزي انتايو كون كونتاتنا إيران أبزو كونفرنس زي قال كابتي بزح زربل جوبو دزاربو لزنبريو أقدس أجندانا كوينات كم زخونه دم منتاي تفلت زي أبغون أبتي Police say about 250,000 people joined a rally protesting against the Islamic Republic of Iran as world leaders gathered nearby at the city's security conference. Protesters condemned last month's deadly crackdown on كمتري وزلهم كساكل تميتن 50 شح إيراناويان متيوم أبتبوتا أبتمينيك زبهال أبي سلام سلفي كم زكايدو سدما تعلم دما نمنجست إيران حرمويو نتي سرعات كير ويو تسرعات كودق على كل اللو زبل تعويتنا نرزلنا زي تي بأمريكا تدقي في سلطان كركب بزلو قال كابتن رويال فاميلينا إيران زنبرو قدم مالتيو كاباتوميو كمتري وزلهم حدا عبي بوليتيكاوا أجندا غيرو مهم زنبرينا نرزلنا زي دما يا برجت نسو انتظاري بنيرو دونالد ترامب تعويت غير لنيرو أبزي كنريو دحن From almost every participants from Hungary, I've even talked to tell me they come with buses against son of Iran's last Shah raise up the Munich Security massive armada and have signaled unmistakably that brutality's time is ending. The Iranian people heard you say help is on the way and they have faith in you. Help them and history will record you along. ناب دونالد ترامب دماكا تاوس أو عتاب كونفرنس زيت مرحنا زي أنا زوم زبيز نبريو انتهي زبلزلو إيران نتزبي كتطحنو متقع توسد سقم توسد حزب إيران دمايت بكايزلو سلازي حاجز يمسكم على لويل كاتسفاهيب كايميخا اتتسفا أريو ميخا يزبلزلو سلازي كم نريو زلنا كل زي بوليتيكاوي ما ناب إيران سقم تنموسات عبد سقطن مقبار يتقاموا لخمزلويو اتوم ناي إسرائيل لو خاد زخونو بوليتيكنيا ناي أمريكا دما دليتاتومن بهاقومن يحبون بقلتي إيران كترملهم ساوعيد كقبرو خابت كونفرنس رايهم. In Saudi Arabia next week, here's the message. If we can get it through diplomacy, fine, but we've had it with this regime. Think big. The people are the difference. When we started this debate, Crown Prince, the people had not spoken. They've spoken with their lives. How much more can they speak? They've been shot down in the street like dogs. These are the people you want to help. These are كم تري وزر لهم نايب حكي حفرة زي بلو بوليتيكنيا يزي حاليوتنا حزب إيران كم زلو يريد زارب زلو بعالي زك حاليو كان تجميرون تفاعت كاي بلك كم زي تخلا ناي بقع قربة استخدنه بتخكل نعوه طريق لهم ناي بقع قربة لبيسو
ናበባግዕ ገጹ ዝኸይ ዘሎ ተኽላይ ካትሪ ዘለኻ ምክንያቱ ንህዝቢ ኢራን ሓልዮት የብሉን እዚ all he wants is ነቲ ስርዓት ኣልዩ ምዝመዛ ናይቲ ሃገር ሃብቲ ናይቲ ሃገር ድሌትካ ንክትገብሮ ንኣሜሪካ እውን ኣይኮነ ዝሓልን እስራኤል ትደልዮ ነገር ክብል ስለ ዝደሊ እዩ ስለዚ ከም ትሪእዎ ዘለኹም ድፊት ናይቲ ምስ እስራኤል ስግዕትኛት ወይ ከዓ ናብ እስራኤል ተፀግዕ ፖለቲከኛ ናይ ኣሜሪካ ዝኾነ ኩሉ ዓብ ድፊት እዩ ዝገብር ዘሎ ናብ ኢራን ሪጂም ቼንጅ ኩናት ንክግበር ዝኩሉ ወታደራዊ ዝግበር ዘሎ ከይነሕልፎ ክንሃርማ ኣለና ንዑ ንምህራም ድማ ኣብዚ ናይ ዓረብ ባእሲ ድማ ይኣትሮ እዩ the people that will change history. So what I'm going to tell anybody that will listen in the Mideast, don't let this moment pass. Be smart, but don't be locked down with fear. And that's እንታይ ዝብል ዘሎ ኣብዚ ንዝኾነ ኣብ ማእከላይ ምብራቅ ዘሎ ነዚ ዕድል እዚ ከምዘይ ሓልፈና ግበሩ ንኢራን ምህራም ማለት እዩ ንኢራን ንምህራም ፈፂሙ ንከይሓልፈና ክንጥንቀቕ ኣለና ነቲ ዕድል ማክሲማም ክንጥቀመሉ ኣለና ብምባል እዩ ዝመክር ዘሎ ነዚኦም ክልተ ሃገራት ዓረብ ድማ መንጎኹም ዘሎ ባእሲ ግደፍዎ ኢራን እያ ተቐንዲ ታርጌት ንስኻትኩም ኣብ መንጎኹም ዘለኩም ኣብ የመን ይኹን ኣብ ሱዳን ይኹን ኣብ ቀይሕ ባሕሪ ፈርጌት ኢት ቀዳማይ ታርጌት ንኢራን ምውዳቕ እዩ ምክንያቱ እስራኤል ንሱ እያ ትደሊ ዝናትኩም ካልኣይ የገድሳኒ እዩ ዝብሎም ዘሎ ብግልፂ ምክንያቱ ንሳቶም ናቶም ረብሓ ከም ዘለዎም ኣይግድሶን እዩ ብፍላይ ድማ ንመራሒ ናይ ስዑድያ ጠቂሱ እዩ ዝነግር to MBS and MBZ, knock it off, Saudi Arabia. Knock it off. I'm tired of this crap. MBZ is not a Zionist, and you're emboldening Iran by having this conflict. Now, I know they got differences in Yemen. ከም ትሪእዎ ዘለኹም ናብ ስዑድያ ዘተኮረ ድማ እዚ ኣብ መንጎኹም ዘሎ ባእስን እንታሽሙን ረስዕዎ እሱ ኣገዳሲ ኣይኮነን ኢራን እያ ተቐንዲ ኣገዳሲት ንኢራን ምህራሚ ተቐንዲ ኣጀንዳ ስለዚ ባእስኹም ገዲፍኩም ናብ ኢራን ኣተኩሩ ብምባል ይኣይመኻሩ ኮይኑ ዝመፅእ ዘሎ ናይ ብሓቂ ዘሕፍር ኩነታት ኢና ንርኢ ዘለና እዚ ነዚ ኣብ ግምት ኢኻ ሕጂ ናብ ዞባና ዝመፅእ ኩነታት ብቐጥ TPLF warns of renewed conflict in Tigray. The Tigray People's Liberation Front has accused federal forces of advancing into parts of Tigray, warning the situation could undermine the 2022 Pretoria Peace Agreement. In a statement, the TPLF alleged recent shootings targeting military units and civilians, claims that have not been independently verified. Conflict in ህወሓት ፃውዒት ናይ ኩናት ደወል ናይ ኩናት ንሕብረት ኣፍሪካን ንዩኤንን ደጊሙ ደጋጊሙ ይነግሮም ኣሎ እሱ ጥራይ ኣይኮነን ዓብ ፃውዒት እውን ይግበር ኣሎ ኩናት ይመፅእ ኣሎ ንዑ በጃኹም ኣትሕንዎ ተባሂሉ ነቲ ሕብረት ኣፍሪካ መበል 39 ጉባኤ ሕብረት ኣፍሪካ ንዝሳተፉ መራሕቲ ሃገራት ኣፍሪካ ኣብ ጉዳይ ትግራይን ኢትዮጵያን ትኩረት ክገብሩ ተማሕፂኑ ሂማን ራይትስ ዎች ኣብ አዲስ አበባ ኣብ ዝካየድ ዘሎ መበል 39 መድረኽ መራሕቲ ሕብረት ኣፍሪካ ንዝሳተፉ ዘለዉ መራሕቲ ኣፍሪካን ዓለምን ብዛዕባ እቲ እናተጋደደ ዝኸይድ ዘሎ ኩነታት ሰብኣዊ መሰላት ኢትዮጵያን እቲ ኣብ ትግራይ ዘሎ ዝተቆፀየ ከይዲ ሰላምን ድምፆም ከስምዑ ፀዊዑ ብዝኾነ እቲ ኩናት ግን ነዚ ይመስል ፃውዒት ናቶም ዝሰምዖ ሰብ ከምዘየለ ፍሉጥ እዩ የብልጽግናው አገዛዝ የሰሞኑ አዲስ ቀጠናዊ ጦርነት ድግስ ሚስጥር አማራን የማጥፋት ፕሮጀክት ነው። በሁለት ቀን ትጥቅ አስፈትቼ አማራውን በባርነት እገዛለሁ ርስቶቹንም መደራደሪያ አደርጋለሁ በሚል እብሪት በህዝባችን ላይ ጦርነት ያወጀው አገዛዝ ቅስሙ የተሰበረው ገና ጦርነቱን በለኮሰው የመጀመሪያው ሳምንት ላይ ነበረ። የመጀመሪያው ኮሎኔል ባህር ዳር ላይ የማረክነው ጠላት በጎጃም፣ በጎንደር፣ በሸዋ፣ በወሎና በወለጋ ቀጠናዎች በብዙ ሺህ የሚቆጠሩ የቡድንና የነፍስ ወከፍ መሳሪያዎችን ሚሊዮን ተተኳሾች ከም ትሪእዎ ዘለኹም ኩናት ናይ ኣብ ክልል ኣምሓራ ሰፊሕ ኩናት ይካየድ ከም ዘሎን ንክልል ኣምሓራ ነቲ ክገብሮ ዝደሊ ዘሎ ዓብይ ወተሃደራዊ ምንቅስቃሳት ናብ ሰሜን ገፁ ምስጢር እውን ኣይኮነን ኣብዚ እዋን እዚ ሰራዊቱ ብብዝሒ ንሰሜን የንቀሳቀስ ከም ዘሎ እዚ እቶም ናይ ብልፅግና ካድረታት ናብ ዓሰብ እዩ ዝፅጋዕ ዘሎ ሰራዊትና ባህልትዮም ናብ ዶብ ናይ ኤርትራ እዩ ዝፅጋዕ ዘሎ ነቲ ኩናት ድማ ናይ ብሓቂ ሓንቲኦም እዮም ፅበይዎ ዘለዉ ካድረታት ናይ ብልፅግና ናይ ብሓቂ ናይ ኣእምሮ ፀገም ዘለዎም ክኾኑ ኣለዎም ባህላዊ ኣነ ናይ ብሓቂ እዮም ኩናት ዝደልዩ ዘለዉ ኣነ ንኩናት ክንዲ ዝደርፍ ሰብ ርአ ይፈልጥን እየ ሰብ ደወደይ ኩናት ክንዲ ኩናት ምዃን ኣብ ኢትዮጵያ ነጊረኩም እየ ኩናት ንኢትዮጵያውያንን ንኤርትራን ሓደ ይኮነን ደጊምና ደጋጊምና ክንነግር ኩናት ንዓና ንኤርትራውያንን ነዚ ኢሊት ናይ ኢትዮጵያን ሓደ ይኮነን እዚኣቶም እቲ ዝመውት ኣይንታዮምን እዩ ወዲ ሓትኖም ኣይኮነ ወዲ ሓውቦም ኣይኮነ ወዲ ዝፈልጥዎ ይኮነ ጠቕላላ ዘይፈልጥዎ እቲ ፖለቲካል ኢሊት ዝበሃል ኣብ ኢትዮጵያ ኢሊት ዝበሃል ሃብታም እዩ ትምህርቲ ገለገለ ክኸውን ይኽእል ኣብ ኣዲስ ኣበባ ዝቕመጥ እዩ እቲ ካብ ገጠራት መፅኡ ዝመውት ዘሎ ወታሃደር ወይ ተራ ወታሃደር ምሳቶም ርክብ የብሉን ኣብ ሂወት እውን ሪኦም ኣይፈልጡን እዮም ብጀካ ኣብ ስእሊ ወይ እውን ኣብዚ መስቀል ስኩዌር ገለ መለ እንተዘይ ኮይኑ ስለዚ ከም ናይ ኤርትራ ይኮነ ኤርትራ ሰራዊት ዝበሃል ወዲ ሓውቦኻ ወዲ ሓትኖኻ እዩ ንነፍሲ ወከፍ ኤርትራዊ ብቐጥታ ዝቐርቦ ስጉእ እዩ ስለዚ እቲ ወታሃደርን ህዝብን ኣብ ኤርትራ
مقرب ناتهم بقليل كتردو تخليها أبزياتهم كم equivalent connection I don't think من البات the concept of Tigray it works Tigray سراويت أكمل تزبي so they know it's connection تريه أبي تبيان كم زبالة ساكت بقى خمسة نا European Union وتهدر كتريه خلها كابي مسي زي تفلتو كم زمسلي لذي أبزي كنريه خلنا there's a big difference لذي نزو كوينات كوينام نزو أب كوينات بمدنقايو كوينام حزينهم مزلو قالك كادرتاتنا يبلتقنا تقرميقا نيرترا كورولهم سي نويحيهم حالي مامو بلتقنا قن نيرترا كورر عقمية بلون اتوزو قبرو زلو منكس قاسون بساقتن كيف توزو قبرو زلو نمبر زواتو يكونن كوينات ايدلنيو هب كوينات ايفتونيو أبنا كوينات منفسي بلون زبلاك حساوي لغبات راي أبنا كوينات سبيو ناي كوينات سبيو مليونات فيو حنت بوتا قاصر انا اذا سبزي زاب زبال نزع عسب زبل وزلو نخ قاصر 1 مليون وتدرات تخسيرو زحمه ما يكون معناته اب تግራይ ክንደይ ሰመይቱ ብዘይ ገደስ ክሳብ ሎሚ ብዛዕባ ትግራይ ተዛሪቡ ይፈልጥኒ መይቶም ድማ ይመጡን ካብኡ ዝገደደ ስቃይ ክገብር ገጅፍ ሰራዊት የንቀሳቀስ ከም ዘሎ ናብ ትግራይ ዝንገር ዘሎ እቶም ኣብ ጎኑ ነቲ ኩነታት ኣክንዲ ሽምግልና ናይ ኣሜሪካ ክትኣቱ ኣለዋ ዝብሉ ድማ ነቲ ኩናት ዘጓሃር ቋንቋ ጥራይም ዝውስኹሉ ዘሎ ንኣብነት ኣብ ስሙ Ethiopia and the instability around it and within. How do you think we live in peace? I mean, I don't mean to say that you've got the answer, but the Ethiopian government is now somehow threatening, and the Eritrean government is threatening. Everybody is worried about creating a new war. Well, we do have war in Amhara region, Oromia region, and this, the Sudan border, and the rest of it. انتهيت حتى لا مسيلكم مچم بزعبا كنتات ኤርትራን ኢትዮጵያን ኣዝዩ ዘገድሰካ ሰብ ምዃኑ ኩሉ ሰብ ይድፈልጥ ኩሉ ግዜ ከም ንኽልቲኡ ህዝቢ ዝግደስ ኮይኑ እዩ ክዋሳእ ዝፍትን ቲቦርናጊ ዝበሃል ናይ ቀደም ናይ ኣሜሪካ ፖለቲከኛ ዝነበረ ኣብ ቀርኒ ኣፍሪካ ንኢትዮጵያ ድማ ኣብ ልበይ ፍሉይ ስፍራ ዘለዋ ዝብል እዩ ሕጂ እንታይ ዝብል ኩናት ናይ ኤርትራን ናይ ኢትዮጵያን ኣዝዩ ሓደገኛ ክኸውን እዩ ዝብል ሕቶ ድማ ትብሎ ዘላ ኣቢ ኣብ ኤርትራ ወራር ክገብር ይደሊ ኣሎ ግን ኣብ ውሽጢ ዓዲ ድማ ኣብ ኣምሓራ ኩናት ኣለዎ ኣብ ኦሮምያ ኩናት ኣለዎ ኣብ ዶብ ናይ ሱዳን በጋምቤላ ከምኡ ድማ ሕጂ እዚ ናይ መን ኢኻ ትብሎ እዚ ቤንሻንጉል ክልል ድማ እዚ ናይ RSF ድዩ ገለ መልኻ ኣብኡ ተረኺቡ ኣሎ ስለዚ ኢትዮጵያ ብምሉእ ኣብ ኩናት ከላ ናይ ትግራይ ቅርብላው ከሎ ሕጂ ድማ ናብ ኤርትራ ይብገስ ኣሎ ከመይ እያ ናብ ባናትካ ትብለላ ናበይ ክጥምዝዛ ይተዘርባ I mean, realistically speaking, a war between Ethiopia and Eritrea at this time would be an unmitigated disaster. That's the last thing that the region needs. Last time that there was an Eritrean-Ethiopian war, the Ethiopian side finally won the war, but the Ethiopians stopped because, as I spoke with Prime Minister Meles then, it would be impossible to gain 100% control over Eritrea. ሓሳዊ እዚ እንታይ ዝብል ዘሎ እቲ ኩናት ኣብ መንጎ እዞም ክልተ ሃገራት ክግበር ዝኽእል ኣዝዩ ከቢድ ኩናት እዩ ዓብይ ዕንወት ከስዕብ ዝኽእል እዩ ኣብቲ ናይ ቀደም ኩናት ዝገበርዎ ናይ 98 ክሳብ 2000 ዝነበረ ኢትዮጵያ ስዒራ ስለምንታይ ከምኡ ብላ ኣሎ ንኢትዮጵያውያን ክሕጉስ ኩሉ ግዜ ንብልፅግናን ንኢትዮጵያን ክሕጉስ ዝደሊ ሰብ እዩ ኢትዮጵያ ብወታደራዊ ዓቕሚ ብዙሕ ቦታታት ተቆፃፂራ ነይራ ስለምንታይ ንኤርትራ ዘይተቆፃፀርኩማ ንብሎም ግን ምስ በልክዎ ንመለስ ግን ኣብቲ እዋን እቲ ነቲ ወደብ እቲ ብሓይሊ ሒዝናዮሲ ትርጉም ከምፃልና ኣይክእልን እዩ ምክንያቱ ኤርትራውያን ብዝኾነ ይኹን ምልሻ ወይ ዕጡቕ ጉጅለ ኮይኖም ክሃርምዎ እዮም ነቲ ወደብ ድማ ክንጥቀመሉ ኣይንኽእል ኢና BS bullshit ሓሶት ሙሉእ ሓሶት እዚ ሓሶት እዩ I mean ወደብ ናይ ኤርትራ ክትቋፀር ትኽእል ኣስመራ ክትቋፀር ትኽእል ንዕሪ ኮይንካ ከመይ ጌርካ ነቲ ወደብ ንምውሓስ ክከብደካ ይኽእል እዚ ኩሉ ናይ ደገ ሓይሊ እናሃለወካ ከሎ እሞኻ ነቲ ወደብ ክትሕዞ ድሌትካ እውን ኣይኮነ በዓል እስራኤል ናብ በዓል ገለ ኣጀንዳ እዩ ነይሩ ብፍፁም ኮመን ሰንስ ዘይክተል ዘረባ ኢና ንሰምዕ ዘለና ምናልባት ግንባር ብመረብ ሰቲት ገለ መለ ሰይረባት እዮም ነይሮም ክኾኑ ይኽእሉ እዮም ኣብ ብወገን ዓዱ ካላ ብዓዲ በጊዕ መፂኦም ግን ድከቶም ስለ ዝፀገቡ እዮም ተመሊሶም ድከቶም ስለ ዝፀገቡ ኣብ ዓሰብ ድማ ኩሉ ዓይነት ወራር ጭብጢ ብጭብጢ ንሱ ሓሳዊ እዩ ኣብቲ ኩናት ብቐጥታ ዝተሳተፈ ባጫ ደበለ ድሓን እቶም
ተጨፈጨፍነ አንተ ሚትሮን ፈق ከነብላይ ካልና እስላይ መጽ ይሩኽመሽ ክብል ክንደይ ግዜ ምጽናኩም አሰልቺና ሐጀና ምጾኒና ስለዚ ንመን ክትብር ደሊት ታሪክ ራይ ቡገር ከነቶ አሜሪካን ሳተና ገንዘብ ዝኸፍሉ ካብርግጽ ቶም ተቃምቱ ንዓኻ ዝኸፍሉ ዘለውን ናይ ኢትዮጵያ ዛንታዮም ዝያዳ ደስ ብሎም ካብ ናይ ኤርትራ ግን መንሰይ ኤርትራ ክደናገር የብሉን ከምዚኣቶም ክሳብ ሰብ ኣብ 67 ዓመቱ ውፁእ ዝኾነ ሓሶት ተዛሪቡ ኮመን ሰንስ ወይ እውን ብደረጃ ሰብ ኮይንካ ክትሪኦ ከለኻ ንኤርትራ ብዙሕ ደላያ ክንሱ እሞ ካደ ኤርትራ ክትቋፀር ዕድል ተዋሂብካ ከሎ ኖ በቃ ሽዑ ከምዚ ሰውራ ኮይኖም ከሸግሩና ስለዝኽእሉ ምምላስ ሕሸና 10 ዓመት ኣብ መሬት ናይ ኤርትራ ረኾፍ ኢልካ ይነበርካ ክትመለስ ተደላ እንታ ክትገብር ውዕል አልጀርስ ዘይተተግብሮ ኩሉ እዚ ድራማታት እዚ ሓሶት እዩ እንደን ቡኩና ድስዓርካ ይኻ እንታይ ክትገብር ገዳ ትገብረሉ እንታይ ክትገብር ዕፅዋን ሉኬቶ ጌርካ ነቲ ህዝቢ ከተዳኽመት ኢትሰላይ ሓሶት እዩ እዚ ነቲ ሓሶት ናቶም ግን ኣብ ዓለም ከም ሓቂ ጌርካ ኢኻ ተዛረበሉ ስለዚ ነዚ ነቲ ኩናት ንምትንሳእ ኩሉ ዓይነት ኣጀንዳታቶም እዮም ገቲሮም ዘለዉ ኣብዚ ካ ስምዑ እዛ ድራማ እዚኣ ብተደጋጋሚ ኤርትራውን ክትምልሰላ ዘለዋ እያ ኤርትራ ነቲ ክመፃ ዝኽእል ኩናት ክትምክቶ ከም ትኽእል ኩሉ ሰብ እዩ ዝፈልጥ እዚ ሕጂ ብልፅግና ክፍንወላ ዝኽእል ኩናት ኤርትራ ክትምክቶ ትኽእል እያ ምክንያቱ ሓደ ኤርትራ ንመሬታ እያ ትዋጋእ ዘላ ንመሬተይ ዝብል ድማ ይሰዓርን እዩ ኣብ መሬታ እያ ክትዋጋእ ኣብዘይ መሬታ ኣይኮነትን ኣብዩ ሰራዊትን ኣብ ኤርትራ ዘፀግዕ ዘሎ ኤርትራ ኣይኮነትን ኤርትራ ኣብ ዶባን ኣብ ናታ ግዝኣት እያ ዘላ ግን እታ ዘረባ ድራማ ክቅይርዋ ስለ ዝደልዩ እዛ ዘረባ እዚኣ 3-4 ሓበሬታ ከምዚ ንሪኦ ኣለኹ ዲባንክ ምግባር የድልዮ ራድን በቲ ሓደ ገጽ ምትፍናን ኣስመራን ኣዲስ ኣበባን በቲ ካልእ ወገን ዝወለዶ ሰራዊት ኤርትራ ናብ ከተማታት ትግራይ ምእታው ከም ዝጀመረ ምንጭታት ካብቲ ቦታ ሓቢሮም ኣለዉ ወተሃደራት ኤርትራ ኣብ ቀረባ መዓልታት ኣብ ገለ ከተማታት ትግራይ ይራገፉ ከም ዘለዉ እዩ ዝግለጽ ዘሎ ገለ ምንጭታት ከም ዝገለጽዎ ሰራዊት ኤርትራ ኣብ ከተማ ኣክሱምን ዓብዪ ዓድን ዝተረኣዩ ኮይኖም እቶም ኣብተን ከተማታት ጆኖሳይድ ዝፈጸሙ ሰራዊት ኤርትራ ሎሚ ድማ ብሽፋን ጽምዶ ኣትዮም ብዓይንና ንሪኦም ኣለና ክብሉ እዮም ገዲፆም ዘለዉ እቲ ኣብ መፈለምቱ ርክባት ህዝብታት ትግራይን ኤርትራን ኢሉ ወደ ትግራይ በጥልቀት እየገባ ስለመሆኑ ተነገረ። የኤርትራ ጦር ወደ ትግራይ በጥልቀት ዘልቆ ስለመግባቱ በርካታ ተጀመረ ጽምዶ ኣብዚ ሕጂ እዋን ብወተሃደራዊ ሓይልታት ተዓጅቡ ናብ ጽምዶ ሕወሓትን ህግደፍን ከም ዝተሰጋገረ እዩ ዝግለጽ ዘሎ እዚ ሓደገኛ ምዕባለታት ዝረአ ዘሎ ድማ ኣብ መንጎ መንግስቲ ፌደራልን ሕወሓትን ዝተፈጥረ ሰማይ ዝዓረገ ምትፍናን ስዒብ እዩ ከምቲ ዝፍለጥ ኣብቶም ዝሓለፉ ኣዋርሕ ድሕንነት ስርዓት ህግደፍ ኣብ ትግራይ ከም ድሌቶም ክዕንድሩ ባይታ ተፈጢሩ ከም ዘሎ ገለ ኤሊታት ትግራይ ክገልጹ ፀኒሖም እዮም በዛ ኣጋጣሚ ድማ ገለ ደለይቲ ፍትሒ ሕጂ ከም ንሪኦ ዘለና ሰራዊት ኤርትራ ኣብ ውሽጢ ኢትዮጵያ ኣትሎ ዝብል ፕሮፓጋንዳ ብብዙሕ መንገዲ ዋላ እቲ ሪፖርታት ዘውፅዎ ዘለዉ ንዑ ሓዊሶም ይነግርዎ ኣለዉ ብልፅግና ድማ ብዓብዩ ክሲ ገይሩ ነይሩ ክሳብ ሕጂ ግን ሓንቲ ትጭበጥ ሓንቲ ንእሽተይ ቅንጣብ ኤቪደንስ ኣይቀረቡን ኣለዉ ሰራዊት ናይ ኤርትራ ኣብ ውሽጢ ትግራይ ከም ዘሎ ወይ ኣብ ውሽጢ ኢትዮጵያ ከም ዘሎ ኣሚን ክንዲዚ ዓይነት ክሌምስ ኣባ ከለኹም ነቲ ዘረባሲ ናይ ኤርትራ ነገር ክድግፍ ደሊኻ ኢኻ ክብለኒ ዝኽእል ኣሎ ኢትዮጵያ ንሰራዊት ንዳዕመ ሰሪዕ ትሕግዝ ከም ዘላ ናይ ሮይተርስ ሪፖርት ሳተላይት ኢሜጅስን ካልእን ገይሮም እዮም ኣቕሪቦሞ ኣብ ድማ ኣይገበርክዎን ኢሉ ዝሕሱ ዘሎ ብካድረታቱ ገይሩ ብሳተላይት ኢሜጅስን ኩሉ ዘረጋግፅ ኩነታት ተቐሪብሉ ከሎ እዩ እንድሕር ኤርትራ ኣብ መሬትካ ተኣቱላ ኮይና where is the evidence ጭብጢ ጌርካ ክትዛረብ ዘለካ ጭብጢ ዝበሃል የለን because it doesn't exist if it existed show us أرينا نعلم أريا علم بخمية ترى شفت أنت لك تقربه تريو شعو سبنا تفردي جبر of course manufacturer كتجبر ويكا كتسنع تغلي خاطبته ونجن تسنع ونسب فلطي سنع دي ويسحكي سب فلطي الذي أبزوان زي بزيك أنت أب شفتي حنكت بزي بلو منجدي بمنجد منيستر وجهات وصايناتهم سراويتنا ኤርትራ ውሽጢ ኢትዮጵያ ኣሎ ቀልጢፍ ንኽወፅእ ፃውዒት ንገብር ድሕሪ ድማ ብጉዳይ ናይ ባሕሪ ክንዘራረብ ንኽእል ኢና ብምባል ሕፍረ ዘይብሉ ሕንከት ዘይብሉ ዘረባ ኢና ሰሚዕና እዚ ዘረባ እዚ ድማ ንኩናት ንመበገሲ እቲ ዝበለፀ ቅድመ ኩነት እዩ ምክንያቱ ሰራዊት ናይ ካልእ ሃገር ኣብ ውሽጢ ኣሎ ውፃእ ኢለዮ ኣብኒ ንሉላውነተይን ግዛታዊ ሓድነተይን ንምትግባር ድማ ወታደራዊ ስጉምቲ ክገብር መሰል ኣለኒ ዝብል ዘረባ ስለ ዘሎ እዩ ኣገይን እዚ ኩነታት እዚ አብይ አሕመድ ኩናት ስለ ዝደሊ ዝገብሮ ነገር ከም ዘይኮነ ደጋጊምና ንህዝብና ከነነፅር እንደሊ እቲ ናይ ኩናት ሃገራዊ ድሕነቱ ከረጋግፅ ዝደሊ ነይሩ ተዝኸውን እዚ እቲ ሰራዊቱ ምስ ኣብ ክልል ኣምሓራ ዘሎ ሰፊሕ ኩናት ወላ ሓንቲ ክገብሮ ይከኣለን ኣብ
ኣብ ጎንደር ዝግበር ዘሎ ከምኡ ድማ ኣብ ሽዋ ዝግበር ዘሎ ኩናት ብዝሰፍሐ መልክዕን ብዝበርትዐ መልክዕን ይቐፅል ከም ዘሎ እዩ ዝንገር ብፍላይ ኣብ ሽዋ ክልተ ሪፖርት ዝግበኩም እቲ ኣብ ሽዋ ዘሎ ኩናት እንታይ ሰሜን ሽዋ ዝግበር ዘሎ ኩናት North Shua communication blackout. Residents in several districts of North Shua Zone say prolonged phone and internet outages have cut families off from one another, raising safety concerns. ኣብ ሰሜን ሽዋ ሓደ ካብቲ ብብዝሒ ድሮናትን ካልእን ዝገብረሉ ዘሎ እዩ ትካርታት ትርእይዎ ኣለኹም ሰሜን ሽዋ ማለት ናብ ኣዲስ ኣበባ ክመፅእ ዝኽእል ሓይሊ እዩ ናይ ፋኖ ሪፖርት ወይ ናይ ኣምሓራ ሪፖርት ክንርኢ ስለምንታይ ኣብዚ ኣብ ብልፅግና ብፍሉይ ኣተኩሮ ገይሩ ብድሮናትን ብጀታትን ይታቆሳሉ ስምዑ ብዚ ተጋድሎ ለመለስና እንደው ተልኳቸው ግባቸው ምንድነው እነዚህ ጦርነቶች በእናንተ እቅድ የመጡ ወይስ አገዛዙ በተለይ አሁን ሸዋ ላይ እንደምንሰማው ከሆነ ወደ አዲስ አበባ ፋኖ ሰብሮ ይገባል በሚል ስጋት ከወዲሁ ሳይቃጠል በቅጠል ቀድሜ ላዳክማቸው እዛው ባሉበት በሚል መሪዎቹ ላይ ያነጣጠረ ቀደም ሲል አንተም እንዳልከው በኤሊት ፎርስ በባህር ኃይል በኮማንዶ በሪፐብሊካን ጋርድ አሉኝ የሚላቸውን ኃይሎች ሁሉ አሰልፎ የተዋጋበት ጦርነት እንደሆነ ይታወቃል እንግዲህ እናንተ ከዚህ ጦርነት ማብቂያ በኋላ ምንድነው የምትጠብቁት ጎንደር ሸዋ እነዚህ ጦርነቶች ውጤታቸው ምን እንዲሆኑ ነው በመጨረሻ የምትጠብቁት ታህቶ ካብ መሳይት መጽዘላ አገይ ኣብ ካርታ ተመሊስና ምስንሪ ኣዝዩ ኣገዳሲዩ ከም ትርእይዎ ዘለኹም ኣብዚ ሰሜን ሽዋ ዝበሃል ዘሎ ቦታ ኮሙኒኬሽን ብላክ ኣውት ገይሩሉ ሓደ ኩሉ ዓይነት ናይ ኢንተርኔትን ናይ ኮሙኒኬሽንን ኣፅዋ ገይሩሎ ካልኣይ እዚ ግንባር እዚ ምስ ናይ ሰሜን ምስ ናይ ጎንደር ግንባር እውን ስለዝተሓሓዝ ናይ ፋኖ ስትራቴጂካዊ ምንቅስቃስ ትርእይዎ ኣለኹም ቀንዲ ንመስመር ናይ ኣዲስ ኣበባ ገፁ እዩ እቲ ኩናት እናበርትዐ ዝኸይድ ዘሎ ዳትስ ዋይ ድማ ኣቢ ፍሉይ ፍርሂ ክስምዖን ራዕዲ ክስምዖን ንርኢ ዘለና ምክንያቱ ንኣዲስ ኣበባ በቲኽካ ክትመፅእ እንድሕር ኮንካ እውን እቲ ዝሓሸ ቦታ ንሱ ስለዝኾነ ኣገይን ኣብዚ ኩሉ ዓይነት ሪፐብሊካን ጋርድ በሎ ስፔሻል ኮማንዶናቱ በሎ ምልሻታቱ በሎ ድሮናቱ በሎ ጄታቱ በሎ ብርቱዕ ዝኾነ ስጉምቲ ይወስድ ኣሎ እዚ ኸ እንታይ እዩ ናብ ኣዲስ ኣበባ ዝብገስ ዓይንብለይ ስንብለይ ስጉምቲ ክወስድ እየ ዝብል ተልእኾ ኢና ንርኢ ዘለና ፋኖ ግን ብኸመይ የንብብዎ ኣለዎ እዚ እስከ ለስን ቱ ፋኖ ታይ በኸመይ እዮም ግብረ መልስ ክብዎን እዚ አነሳውልህ አገዛዙ በተለይ ከፍተኛ ፍርሃቱና መርበድበድ ውስጥ በመግባቱ ምክንያት በዋናነት የአማራ ፋኖ ብሔራዊ ንቅናቄ በዚህ ፍጥነት ድርጅታዊ ቁመና ይዞ ለውጊያ ብቁ ሆኖ በአንድነት ይሰለፋል ብሎ ማሰብ አልቻለም ነበረ ይሄ ከፍተኛ ቅዠት ውስጥ ከቶታል አገዛዙ አቅዷቸው የነበሩ የጥፋት ፕሮጀክቶችን ሁሉ መልሶ እንዲከልስ አድርጎታል በዚህ ምክንያት ከፍተኛ ፍርሃት ውስጥ በመሆኑ በተለይ ኤሊት ፎርሱን ሸዋ ላይ በማጠራቀም ከጎንደር አቅጣጫ በጎጃም እና በወሎ አዋሳኝ ቦታዎች አባይ ሸለቆን ተከትሎ ከም ትርእይዎ ዘለኹም እዚ ሓድነት ናይ ፋኖ ኣብ ዝቐረባ ሓድነታዊ ግንባር ብምቋሙ እሞ እቲ ሓድነታዊ ግንባር ናቱ ድማ ሓያል ዝኾነ ስጉምቲ ሓያል ዝኾነ ፅፍዒት ነቲ ብልፅግና ክሃርሞ ስለ ዝጀመረ ፍርሂ ክስምዖ ናይ ግድን እዩ ስለዚ እቲ ዝግበር ዘሎ ምንቅስቃሳት እውን ሓደ ካብቲ ሻዕብያ ኣትይዎ ኣሎ እዚ ኩናት እዚ ህወሓት ኣትይዎ ኣሎ ዘብሎም ዘሎ እቲ ስትራቴጂካዊ መጥቃዕትታት ይርዩ ስለ ዘለዎ እዮም እዚ ምኩር ሰራዊት ወይ እውን ብልሒ ዘለዎ ሰራዊት መርሕነት ዘለዎ ወይ እውን ስትራቴጂ ናይ ኩናት ዝርዳእ ዝገብሮ ዘሎ ኩናት ስለ ዝመስሎም ዘሎ እዩ there is some signs ምልክት ኣለዎም እዩ ፋኖ ከም ሓደ ዕጡቕ ጉጅለ ከምዚ ዓይነት ስትራቴጂካዊ ምንቅስቃሳት ክገብር ኣትኪሉ ድማ ንዓና ብሽሓት ክማርኸና ኣብ ማይ ከኣለን ይብሉ ኣለዉ ኮልት ሚሊሻስ ነቶም ሚሊሻታት ኣብቲ ዘለው ናብ ፋኖ ክፅምበሩ ፃውዒት ይግበራሎም ኣሎ ምሕረት ገይሮም ኣብ ፃውዒት ምስቲ ፋኖ ክሕወሱ ከም ዘለዎምን ንመሰል ህዝቢ ኣምሓራ ክቃለሱ ከም ዘለዎን ካልእ ኣብ ክልል ኦሮምያ ዘሎ ኩሉ ዓይነት ሚሊሻ ይኹን ካልእ ናብቲ ሰራዊት ክፅምበር ከም ዘለዎ ፃውዒት ገብሩ ኣለዉ እታ ካርዲ ድማ ኣምሓራ ይመፀካ ኣሎ ኦሮሞ ተንስእ ኩርስኻ ዓቀብ ስልጣንካ ዓቀብ እዮም ክብልዎ ነቲ ስርዓት ኣብታ መቃቂልካ ግዝኣእ ትብል ኮንሰፕት እዩ ዝወድቕ ዘሎ ናይ ፋኖ ፅፍዒትን ግስጋሰን ድማ ነቲ ፋኖ መመሊሱ ሞራል ይሂበሎ ሓይሊ ይሂበሎ ዓቕሚ ይሂበሎ ንሱ ናብ ኤርትራ ገፁ ኩናት ንክገብር ንትግራይ ንክድምስስ ክብገስ ይደሊ ፋኖ ድማ ድሓን ንስኻ ሕለፈና ናብ ኤርትራ ገፅካ ወታደራዊ ምንቅስቃስካ ናብ ኤርትራ ግበር ንሕና ድማ ኣብ መንጎ ሓሊፍና 4 ኪሎና ብቐሊሉ ክንኣቱ ንኽእል ኢና ዝመስል ኣተሓላላፍ ዘለዎ ኩናት እዮም ዝርዩ ዘለዉ ብሓፈሻ this is going to be incredible ፍሉይ ታሪክን ፍሉይ ክስተትን ክንርኢ ከም ንኽእል ኢና ንርኢ ዘለና ከም ትርእይዎ ዘለኹም ኣብ ልዕሊ ህዝቢ እውን ብዙሕ ግፍዕታት ይወርድ ከም ዘለዎን ምክንያቱ እቲ ኩናት ኣቢ ዳርጋ
ንኩሉ ዝሓወሰ መጥቃዕታቱን ይገብር ከም ዘሎ እዩ ዝንገር ዘሎ ኣብ መወዳእታ እዛ ኩናት እዚኣ ናበይ ገፃ ክትከይድ እያ ንእሽተይ ናይ ትግራይ ቴክ ንወስድ ድማ ናይ ትግራይ ድሓን ፀኒሕላ ብሰፊሑ ክርየ እዛ ዘረባ እዚኣ ግን ኩሉ ግዜ ዘክርዋ ምስቲ ናይ ከባቢና ቀጣሓዞ ስለ ዝኾንኩ ባለው አቅምና ባለው ቁመና ከትግራይ ኃይሎችም ከኤርትራም ጋር የመዋጋት ቁመና የለውም ፍላጎቱም የለውም። ነገር ግን ኢምሬት ጦርነቱን ትፈልገዋለች። ለምን በለኝ በሳውዲ ድጋፍና በሌሎች በቱርኮች ድጋፍ በግብጾች ድጋፍ የሱዳን ጦር ኃይል በሳውዝ ኮርዶፋን ላይ እየገፋ እየመጣ ነው። ያንን ዲፍሌክት ለማድረግ ያንን ለማስቀየስ የሸማቂ አካባቢ በብሉ ናይል አካባቢ እዚ ከም ትሪእዎ ዘለኹም ናይ ዓቢ ናይ ኩናት ረበሻ ወይ እውን እዚ ናይ ሸበትበት ኩናት ናብ ኤርትራ ገፁ ዘበግሶ ዘሎ በተደጋጋሚ ከም ዝግለጽ ዘሎ ዳዕመ ሰሪዕ ኣብ ሱዳን ይጥዕሞ ስለዘየለ ዳዕመ ሰሪዕ ኣብ ሱዳን ይድርዓም ስለ ዘሎ ዳዕመ ሰሪዕ እቲ ኢማራት ተኣምነሉ ዝነበረት ሓይሊ ካብ መዓልቲ ናብ መዓልቲ ሕማቕ ይገጥሞ ስለ ዘሎ ሰራዊት ሱዳን ድማ ፀብለልትነት ናቱ ኣብ ዓውደ ኩናት ኣብቲ ግንባራት ጥራይ ደኮነ ብድሮናትን ብጀታት ናቱን ሓንሳብ ናይ ነዳድን ናይ ድሮናትን በይዝ ሓንሳብ ኤር ዲፈንስ ሲስተም ናቱ ናይ ዳዕመ ሰሪዕ ማለት እዩ ብዙሕ ዕላማታት ይድሃርሞ ዘሎ ሰራዊት ናይ ዳዕመ ሰሪዕ ድማ ኣከቢድ ወጥራእቲ ከም ዘሎን ሞራል ናይ ሰራዊት ናይ ሱዳን ድማ ብቅፅበት እናዓበየ ይኸይድ ከም ዘሎን ካብ ቦታ ናብ ቦታ እናተቆፃፀሩ ይኸዱ ኣለዉ ስለዚ ኢማራት ዝበሃል ነዚ ሕብረት ኣፍሪካ ዝግበር ዝነበረ ዋዕላ ብዛዕባ እቲ ጉዳይ ናይ ሱዳን ዝኾነ ኣጀንዳ ንኸይገብር ኩሉ ዝከኣላ ክትገብር ቀኒያ እሳ ሕልፍ ምስ በለት ድማ ኣግረሲቭ ዝኾነ ምንቅስቃሳት ክትገብር ከም ትኽእል እዩ ዝንገር ዘሎ ሓደ ካብኡ እዚ ንሰሜን ዝግበር ዘሎ ናብ ኤርትራ እዩ እሱ ድማ ኤርትራ ናብቲ ኩነታት እቲ ናይ ኣምሓራ ናይ ገለመለን ዝግበር ዘሎ ዲፍሌክት ንምግባር ናብ ኤርትራ ስጉምቲ ወሲድካ ክትዕወተሉ ዲኻ ይትዕወተሉ ንሓደ ክኸውን ከሎ ዝያዳ ግን በዚ ብሉ ናይል ግንባር ክኸፍቱ ስለ ዝሓስቡ ዘለው ወይ እውን ነቲ ዳዕመ ሰሪዕ ብኮርዶፋን ወይ በቲ ዳርፎር ድሕሪ ምስላ ጣቢቦም ናብዚ ከምፅዎ ይደልዩ ስለ ዘለው ነዚ ናብ ኤርትራ ገፅካ ዝግበር ዘሎ ኣጀንዳ ዝያዳ ይድፍኣሉ ኣሎ እዮም ዝብሉ ዘለው ሕጂ እቲ ጉዳይ እቲ ኢማራት ምናልባት ንኣፍሪካውያን ብልሽዋት መራሕቲ ብገንዘብ ክትሕዞም ትኽእል ትኸውን ኣብ ገለገለ ግን እቲ ጉዳይ ኢማራት ክትቋፀረሉ ኣብ ዘይትኽእል ደረጃ በፅሒ ኣሎ ኣብዚ ስምዑ I have to get back to you and maybe a challenge which Mohammed brings, that there's enough talking. Because I understand that you bring together all these different parties, but it seems to me that this is the time, it's the time to get nasty, isn't it? Isn't it the time to put real leverage on the countries that are arming these factions? And the US has more leverage. President Trump has more power than anyone else. Come on, you can do it. Exactly. ከም ዝትሪእዎ ዘለኹም እዚ መሳት ብሎስ ዝበሃል እቲ ሲኒየር ኣድቫይዘር ናይ ኣፍሪካ ናይ ዓረብ ሃገራትን ዝበሃል ዘሎ እዩ ኣብዚ ናይ ሚኒክ ሴኪሪቲ ኮንፈረንስ እዩ እዚ ጉዳይ እዚ እንታይ ከፅበ ዘለካ እዮም ትብሎ ዘሎ ኣሜሪካ ዶናልድ ትራምፕ ዓብ ስልጣን ኣሎ ዓብ ፀብለልትነት ኣለዎ ነዚ ጉዳይ ዝጠጠው ከብሎ ኢማራት ያ ነቲ ዳዕመ ሰሪዕ ትሕግዞ ዘላ ስጉምቲ ዘይትወስድሉ እንታይ ኢኹም ትፅበዩ ዘለኹም ካብዚ ንላዕሊ ዓቕሚ ኣለኩም ክትገብሩ ትኽእሉ ኢኹም ስለምንታይ ጠጠው ትብሉ ኣለኹም መልሲ ድማ ልክዕ ንሱ ትዝባ እዩ ስለምንታይ ኣሜሪካ ስጉምቲ ዘይትወስድ እዚ ሰብዚ ስለ ዘሎ እዩ ብዙሓት ሰባት ከምኡ እዮም ዝብሉ እዚ ምስ ኢማራት ርክብ ኣለዎ ንኢማራት ሓደጋ ክወርዳ ኣይደልን እዩ ስለዚ ነቲ ኩናት ከደቃቕሶ እምበር ሰራዊት ሱዳን መንግስቲ ሱዳን ክዕወት አይደልን ይዘሎ ሱዳን ከምቲ ናይ ቀደማ ሃገር ኮይና ንክትቅፅል አይደልን ይዘሎ ስምዑ ካብ ዘረብ ድሓን I agree with you. We've been quite patient and we've been quite accommodating. We wanted to make sure it's a successful process. Yeah. We've been engaging with both sides and all the relevant actors. However, too much time has gone by and it's about time to act. In fact, next week at the UN with the Honorable Secretary Cooper, we're going to have some serious talk and action. There will be some action. We'll start seeing that very soon. The pressure, because I think that's what's bothering me. That when I talked to Mr. Idris earlier, I don't feel that that's a man under pressure to make a ceasefire. He's going to make 6 points before he lets me ask him a question. What is the pressure you're putting on him? What is the pressure you're putting on Hemeti? What is the pressure you're putting on Abu Dhabi to stop taking the gold which is coming out of Sudan at $5,000 an ounce? Yes. Yeah. Regarding the external support, our position is very clear, not just us, but all our partners within the Quad and all the other partners. We are totally against any sort of external support that ከም ትሪእዎ ዘለኹም መልሲ ክህብ ኣይክእልኒ እዩ ስጉምቲ ክንወስድ ኢና ኣብዚ ቀረባ ክንዘራረብ ኢና ዝርርብ ክካየድ እዩ ዲስካሽንስ ክካየድ እዩ ኣብ ዝብል እምበር ሓደ ጭቡጥ ዝኾነ መልሲ ንምርካብ ተበግሶ ከም ዘይወሰድ ዘሎ ስለምንታይ ስጉምቲ ዘይትወስዱ ኣብ ልዕሊ ኢማራት ኣብ ልዕሊ ካልኦት ሓይልታት ወርቂ ናይ ሱዳን እናወሰደት ነቲ ኩናት ተናውዕ ዘላ ኢማራት ስለምንታይ ስጉምቲ ዘይትወስድ ዘላ
ስለምንታይ ሲሪየስ ዝኾነ ስጉምቲ ክውሰድ ዘይክእል ትብሎ ዘላ ምስ ኣብ ዝመጽእ ዘሎ ኣብ ናይ UN ኣብ ሴኩሪቲ ካውንስል እውን ምስ ናይ UK ፎሬን ሚኒስተር ብሓደ ኮይና ሓደ ኣገዳሲ ስጉምቲ ዝውሰደሉ መንገዲ ክንገብር ኢና ዝብል ብሓፈሻ ግን ኢማራት ጥራይ ኮነት ትድግፍ ንኩሎም ማዕረ ገይረ ክርዩ ዝፍትን ንሱ እታ ዝዓበየት ስሕተት ድማ ውያ ዘላ ንኢማራት ሽፋን ንክገብር እንድሕር ኮይኑ ንሰራዊት ሱዳን መንግስቲ ሱዳን ኣኽብሮት ኣይህብን እዩ ስለዚ he always focuses ቶም ክልቲኦም ሓይልታት ኣብ ኩናት ዘለዎ ይዝብል ተሓደ ምልሻ ሃገር ከፍርስን ሃገር ዝዕኑን ህልቂት ዝፍጽም ዘሎ ተሓደ ድማ መንግስትን ሃገርን እዩ እዚ ክልተ ሓደ ዓይነት ኣይኮኑ እዚኦም ካልኣይ ስዑድያ ትሕግዝ ግብፂ ትሕግዝ ነው ኢማራት ሙሉ ብሙሉ ብኩሉ ሎጂስቲክስ እቲ ዳዕ መሰረዕ ብዘይ ኢማራት ሓንቲ መዓልቲ ክጸንሕ ኣይክእልኒ ሰራዊት ሱዳን ግን ብዘይትናቶም ሓገዝ ክቕፅል ዝኽእል እዩ ጸኒሑ እውን ሕጂ ከማንቲ ሞመንተም ስለ ዝረኸበ ይሕግዝዎ ኣሎ ይበሃል መርታ ከመን ይሕግዝዎ ኣሎ ዝፍለጥ ኣይኮነን ብዙሕ ግዜ ስለዚ ከም ንሪኦ ዘለና ሓደ ካብቲ ነቲ ጉዳይ ናይ ሱዳን ንኸይፍፀም እንቅፋት ኮይኑ ዘሎ እዚ ሰብ እዚ ምዃኑ ትርዳእ ኣብ ነፍሲ ወከፍ መጋባእያ ድማ ነቲ ኩነታት ከዘሓሕልን ከደቅስን ኢና ንሪኦ ዘለና ብዝኾነ እቲ ፕሬሸር ግን እቲ ፀቕጢ ግን እናዓበየ ይመፅእ ኣሎ ኣብዚ መጋባእያ እዚ ሓደ ካብ ኣሜሪካ ነዚ ኩነታት እዚ ተስፋ ዝህብ እውን እቲ ፖለቲከኛታት ናይ ኣሜሪካ ሴኔተርስ ከምኡውን ብኩሉ መንገዲ ንኣብነት እዚ ትሪእዎ ዘለኹም ዩኤስ ሴኔተር ፍሮም ሜሪላንድ ክሪስ ቫን ሆለን ዝበሃል ማለት እዩ እንታይ ዝብል ዘሎ ዳዕ መሰሪዕ ዝበሃል 6,000 ሰባት ኣብ 3 መዓልቲ ዝቐተለ እዩ ጽቡቅ ገይሩ ክርዳእና ምንታይ እዩ ዝብሎም ዘሎ ካብዚ ንላዕሊ እንታይ ጭብጢ ስለ ዝደሊ መንግስቲ ናይ ዶናልድ ትራምፕ ስጉምቲ ደይወስድ ስለምንታይ ስጉምቲ ኣብ ልዕሊ ኢማራት ደይውሰድ ስለምንታይ ተብላ ኣሎ ንኣሜሪካ ዝኾነ ይኹን ኣፅዋር ናብ ኢማራት ከም ዘይሽየጥ ስጉምቲ ደይውሰድ ጠጠው ዘይነብሎ ተኻሊ ዳሓን ቀሲልካ ክበርኽል ስለዚ እዚ ጉዳይ እዚ ብተደጋጋሚ ኣብቲ ፖለቲካ ክላስ ናይ ኣሜሪካ ይመፅእ ኣሎ እቶም ሴኔተርስ ሃውስ ኩላቶም በቲ ጉዳይ ናይ ኢማራት ዘይዕጉብነት ናቶም ንላዕሉ እናመፀ ብገንዘብ ዓቢሳቶ እያ ዘላ ግን ይመፅእ ኣሎ ኣብ ሓደ ነጥቢ ድማ ክፍንጀር ምዃኑ ኢና ንርኢ ዘለና and this is very important ምክንያቱ እቲ ኣብ ባይታ ዝግበር ዘሎ ዓወት ሰራዊት ሱዳን ዝፍፅሞ ዘሎ ዓወት እዚ መሳድ ፕሎስ ትሪእዎ ዘለዎም ሸንኪሩ ጠጠው ከብሎ ይኽእል ነይሩ እዩ ኣብዚ እውን እታ ፅሕፍቲ ሳመሪ ገይሮም ላይ ነይሮም መስለኒ ኣብዚኣ እቲ እንታይ ከም ዝበለ I can find it anyway ተረኺባ ከም ጻልኩም ብዝኾነ ሓደ ነገር ይዝርዳዕና ዘሎ ንሱ ድማ ጉዳይ ናይ ሱዳን ንቕድሚት ናመፀ ይኸይድ ኣሎ ጉዳይ ናይ ሱዳን መጠን ንቕድሚት ዝመፀሉ ድማ መጠኑ እቲ ኣብ ዓውደ ኩናት ሰራዊት ሱዳን ዝገብሮ ዘሎ ግዝጋሴ ለውጢ ከምፅእ ይኽእል እዩ ስለምንታይ ቀደም ኩሉ ግዜ ሰራዊት ናይ ሱዳን ንቕድሚት ክኸይድ ከሎን ቦታ ክሕዝ ከሎን እንታይ እዮም ዝገብሩ ኩሉ ግዜ ምቁራፅ ናይ ተኽሲ ወይ ገለ ነገር ሃየ ቀልጢፍኩም ገለ ናይ ፖለቲካዊ ዲስካሽንስ ኮንፈረንስ ገለ ኢሎም እቲ ሰራዊት ሱዳን ከም ዘይቅፅል እዮም ዝገብሩ ዳዕ መሰሪዕ ክዕወት ከሎ ግን ሃገር ትፈርሳላ መንግስቲ ሱዳን ንሃገር ከም ማሕደር ዘይክእል እዩ ብግምጣሉ ፍርቂ ናይቲ ሃገር ሒዝዎ ዘሎ ዳዕ መሰሪዕ እዩ ከም ሃገር ተቐባልነት ክረክብ ኣለዎ መንግስቲ ኣቑይሙ ገለ እናበሉ ፖለቲካዊ ሽፋንን ምውዕዋዕን ይገብሩሉ ነይሮም እዚ ከም ትሪእዎ ዘሎም ካልኣይ ሰራዊት ሱዳን ክዕወት ከሎ ሚድያ ይዛረብን እዩ ብዙሕ ግዜ እቲ ናይ ዳዕ መሰሪዕ ከተማን ተቆፃፂሩ ኩሉ በቃ ኮርዶፋን ተቆፃፂሩዋ ናብ ዴሊንግ ኣትሎ በቲ ናይ ነዳዲ ቦታ ተቆፃፂሩ ኣሎ በቃ እቲ ዜናታሲ ኩሉ እቲ ምንጭታት ስለምንታይ ኢማራት ዓብ ፅልዋ ኣለዎ ኣብቲ ሚድያ ልክዕ ከምቲ እስራኤል ምስ እስራኤል እውን ስለ ዝሰርሑ ዘለው ስለዚ ኣብዚ እውን ንርኢ ኣለና ስቕ ምባሎም መብዛሕትኦም ሚድያታት ሱዳን ትስዕር ስለ ዘላ እዩ ምስዓር ናይ ሱዳን ድማ ኣይደልይዎን እዮም ስለዚ ኣብዚ ጉዳይ እዚ ብዙሕ ነገራት ክትዛረብ ትኽእል ብዙሕ ነገር ክትዕዘብ ትኽእል ብዙሕ ነገር ክንርኺ ኢልና ኣለና ሓንቲ ነገር ግን ካብዚ ናይ ኣሜሪካ ፍንትት ኢልና እንታይ ክርኢ ደልየ ኣለኹ ናይ ስዑድያ ጉዳይ ኣብዚ ብፍላይ ኣብዚ ናይ ኢትዮጵያ ዝነበረ ማዓስከር እስከ ስምዑ እዚ زيارة وزير الخارجية السعودي يحلو لي الاعتقاد بأن المملكة العربية السعودية كانت تعرف بأمر المعسكر والدليل أن وزير الخارجية الإثيوبي كان في الرياض تقريبا قبل 2 أو 3 من نشر التقرير في رويترز وفي تقدير እንታይ ዝብል ዘሎ እንትዕሪኹሞ እዚ ኣገዳሲ ሓበሬታ እዩ እዚ ናይ ዳዕመ ሰሪዕ ቤዝ ኣብ ከባቢ ሱዳን ዝተረኸበ ኣብ ዝሓለፈ እዋን ድማ ዓብን ኣዛራብን ኣርእስቲ ኮይኑ ዝነበረ so I can give you a picture of that እናረኣናዮ ክንዛረብ ስለ ዘለና where was that I can find it ተረኺበ ማለት ክብድ ዝበለ እንዲሁ ኩሉ ክትረኽቦ but we'll try to ክንረኽበልኩም ክንፍትን ኢና I think እዚ ኣይመስለኒ Thousands of
ازي زراهم مالتي زي معسكر ازي سعوديا اقدم بلا تفلت نيرا حبريتا متصيو نيرو اذا حبريتا زي مسمصا قبتا نت منستر غدات وصاينا اثيوبيا نرياد اديماتو نيرا ብዙሓት ግን እንታይ ኢሎም ኢትዮጵያ ንኤርትራ ካብ ስዑድያ ንክትፍንትታ ዲፕሎማሲያዊ ጭዋዳ ገይራ ያኒ ስዑድያ ከይዳ ምስ ከተርክብ ትገብራላ ኤርትራ ንስዑድያ ክትከስራ ትኽእል ኖ ነዚ በይዚ ምስ ሰምዐት ስዑድያ እንታይ ገይራ ይዝባል ዘሎ ብቐጥታ ነቲ ኢትዮጵያ ዲፕሎማት ናቶም ሰይዶም ኣምፂኦም ኣዛሪቦም ነይሮም መጠንቀቕታ ድማ ሂቦም ነይሮም ድሕሪኡ እቲ ሮይተርስ ነቲ ሓበሬታ ደገም ሰውፅኦ ብዙሓት እውን ሕጂ ከም ዘረጋግፅዎ ዘሎ ንሪኦ ዘለና እቲ ዲፕሎማሲ ናብ ኣብዚ እውን ካልኦት ኢሎም ነይሮም ንሱ እውን ይጠቕሶ ኣብዚ ናብ ኢማራት ዝግበር ዘሎ ዲፕሎማሲ ንኣብነት ግብፂ ዝኸደሉ ዲፕሎማሲ እውን ንዑ ዘንፀባርቕ ከም ዝነበረ እዮም ዝነግሩ ናይ ግብፂ መራሒ ናብ ኢማራት ከይዱ ከሎ ነዛ ጉዳይ እዚኣ ከም ዝነገሮ ንኢማራት እዩ ዝንገር ቀጠር ለንቀነ ናብኡ ከይዱ ነይሩ ስለዚ ነቲ ጉዳይ እቲ ሲሪየስ ለስዑድያ ብመንገዲ ግብፂ ይኹን መንገዲ ካልኦት ጌራ ንኢማራት እውን ነጊራታ እያ ንኢማራት ነጊራታ እያ እዚ ጉዳይ ሪና ኣለና ንዓቢ ድማ ነጊሮሞ زيادة دما مصيو نغيرو ولو ኤርትራውን ትፈልጥ ያ ነዚ ጉዳይ ግብፅውን ትፈልጥ ያ ስለዚ አብይ አሕመድ ኣብዛ ጉዳይ እዚኣ ቲፎ ኣቲሎ እዛ ጉዳይ እዚኣ ከተዋፅ ኣካድያ ብኣኽት ቅፅላ ዲኻ ከመይ እዛ ጉዳይ እዚኣ ተባሂላ ትዝረብ ነይራ ስለዚ ስዑድያ ኣብዚ ጉዳይ እዚ ሸምጋሊት ኣይኮነትን ዘላ ዝበሃል ዘረባ ካብዚ ዝመፅእ ስዑድያ ትሽምግል ኣይኮነትን ዘላ እዚ ጉዳይ እዚ እዚ ጉዳይ እዚ ንፁር ዝኾነ ኩነታት እዩ ኮይኑ ዘሎ ንፁር ዝኾነ መርገፂ ዘለዎን ንፁር ዝኾነ ኣካይዳ ዘለዎን እዩ ስለዚ ኣብ ጉዳይ ናይ ሱዳን ስዑድያ ንኤርትራን ኢትዮጵያን ክትዓርቀን ወይ እውን ኣብ ሓደ ጣውላ ከተምፀን ገለመለ ዝበሃል ነገር የለን ታይዳ ጉዳይ ናይ ሱዳን ልክዕ ከም ናይ የመን የርያቶ ዘላ ጉዳይ ናይ ሱዳን ካልኦት ሃገራት ኢዶም ኢትዮም ዘሎ ኢዶም ከብፅሉ ክኽእሉ ኣለዎ ሓደ ካብኡ ድማ ኢማራት እዩ ንኢማራት ብቐሊሉ ኣብ ሱዳን ጠጠው ከተብላ ይትኽእል እያ ስለዚ ካብ ኢማራት ንላዕሊ ካብ ኢማራት ድሕሪ ኢማራት ዝስራዕ ኣብይ ኣሕመድ እዩ ኣብዚ እዋን እዚ ኣብይ ኣሕመድ ምስቲ ኢማራት ዘለዎ ርክብ ናብ ሱዳን ገፁ ዘቕንዐ ክጥንቃቕ ከም ዘለዎ መጠንቀቕታ ወሃበሎ ፀቕጢ ይግበረሉ ኣሎ ብሕጂ እውን ተመሳሳሊ ካልእ ፀቕጢ ክመፅእ ከም ዝኽእል እዩ ዝንገር ዘሎ ነዚ ክንሪኦ ኢና ምዚ ኣብ ግምት ብምታው እንታይ እዮም ዝብሉ ዘለው ኣብቲ ሕብረት ኣፍሪካ ግብፂ ንባዕላ ፀቕጢ ትገብር ከም ዘላ Another diplomatic gathering. It is hosting a familiar debate, one that has shaped the politics of the Nile for more than a decade. As the African Union convenes in Ethiopia's capital, Egypt's foreign minister has arrived once again with a message centered on the Nile and the Grand Ethiopian Renaissance Dam. The words may be measured. The tone may be diplomatic. The matter remains strategically important. This is not simply about water. It is about sovereignty, development. ካልእ ኣብ ጉዳይ ናይ ሕብረት ኣፍሪካ ዝግበር ዘሎ ዋዕላ ድማ ግብፂ ኤርትራ ምናልባት ትሳተፍ የላን ግብፂ ግን ኣብቲ ጉዳይ እቲ በዓልቲ ውራያ ምክንያቱ ብዙሕ ኣጀንዳታት ኣለዋ ጉዳይ ናይ ሱዳን ኣለዋ ጉዳይ ናይ ገርድ ኣለዋ ኩላቶም ድማ ሓደ ዕላማ እዩ ጉዳይ ናይ ቀይ ባሕሪ ኣለዋ ኩሎም እዚኣቶም ንግብፂ ኣብቲ ናይ ናሽናል ሴኪሪቲ ናታ ኣብቲ ቅድሚት ዝመፁ ጉዳያት እዮም ቀይሕ መስመር እዮም እዚኦም ስለዚ ንዓቢ ዋላ እኳ ሕብረት ኣፍሪካ ኣብ ዓዲ ይካየድ ተሎ ግብፂ ዝዓበየ ኤምባሲ ናታ ኣብ ኢትዮጵያ እዩ ዘሎ እዩ ዝበሃል ስለዚ ዓብ ዲፕሎማስያዊ ጭዋዳ ናታ ገቲራ ንዓቢ ኣብቲ ዓዱ ቻሌንጅ ክትገብሮ ኢና ንርኢ ዘለና ኣብ ኣፍሪካን ዩኒየን ስለዚ እቲ ዓቢ ክዕንድሮ ዝፍትን ዘሎ ጉዳያት ኣብኡ እውን ቻሌንጅ ዝገብሩ ሓይልታት ከም ዘለዎ ብፍላይ ግብፂ ሓያል ዝኾነ ፀቕጢ ትገብር ከም ዘላ ነዚ ጉዳይ እዚ ከም ድሌቱ ማኒፕሌት ንከይገብሩ ዓቢ ፀቕጢ ትገብረሉ ከም ዘላ እዩ ዝንገር ሓንቲ ኣገዳሲት ኣርቲክል ድማ ወፂኣ ነይራ ካብ እንታይ ዝበሃል ሞደርን ዲፕሎማሲ ዝበሃል ዘውፅኣ እዩ እሱ ድማ እንታይ ኢሉ ውፅኡ ነይሩ ናይ ስዑድያ ናይ ኢማራትን ባእሲ ነቲ ሕብረት ኣፍሪካ ዝገብሮ ዘሎ ዋዕላ ፀገም ፈጢሩሉ ኣሎ ምክንያቱ ዝሕፍር እኮ እዩ ዝሕፍር እኳ ኣይኮነን እዚ ኣዘራባ ርስቲ እውን ክኸውን ኣይግባኦን እዩ እንታይ እዮም ዝብሉ ዘለው ሃገራት ናበይናይ ብሎክ ናይ መንፀቅዕን ክኾና ሽግር ገጢሞን ከም ዘሎ እዮም ዝነግሩ ኣብ መንጎ ክልተ ምርጫታት ከም ዝዝረብ ዘሎ ገይሮም እዮም ዝነግሩና ዘለው ኢማራት ሃገራት ኣብ ምፍራስ እያ ትሰርሕ ዘላ ብጀካ ናይ ብልፅግና መንግስቲ ኣብ ኢትዮጵያ ኣብ ካልእ ኩሉ ግዜ ንሃገር ዘፍርስ እያ ትትገፍ ዘላ ስለዚ ምስ ኢማራት ትኸውን ዋላ ምስ ስዑድያ ክትከውን ኢሎም ይመርፁ ኣለዉ እቶም መራሕቲ ኣፍሪካ እንድሕሪ ኢሎምካ ርእሲ ከምዘይብሎም እዚ ኢኻ ትፈልጥ ሓደ ሃገር የፍርስ እቲ ሓደ ግን ምስቲ መንግስቲ ናይቲ ሃገር እዩ ዝሰርሕ እተወፅእ ልዓዮ ነቲ መንግስቲ ኣብ ዓለም ሕጊ ከምኡ እዩ ዝኾነት ሃገር ምስ መንግስቲ ናይቲ ሃገር እያ ክሰርሕ ዘለዋ ምክንያቱ እቲ ቻርተር ናይ ዩናይትድ ኔሽንስ ከምኡ እዩ ዝብል ኣብ ውሽጣዊ ፖለቲካ ናይ ካልኦት ሃገራት ኢትካ ክትእቱ የብልካን እዩ ዝብል እዚ ኣገዳሲ መትከል ናይ ሕብረት መንግስታትን ሕብረት ሃገራትን ከምኡ ድማ ሕብረት ኣፍሪካን እዩ ምክንያቱ
ሃገራት ከም ሃገር እንተ ሓሲብካያን ሉላውያን እንተኮይነን እቲ መንግስቲ ኣብኡ ዘሎ ብዛዕባ ጉዳይ ሃገሩ በዓል ይክውስን ዘሎ ስለዚ ምስ ኢማራት ክኾን እትብል ዘለካ ኢማራት ኣብ ሱዳን ትገብሮ ዘላ ኣብ ሊብያ ትገብሮ ዘላ ኣብ የመን ዝገብረቶ ኣብ ሶማልያ ትገብሮ ዘላ እንተሪኢኻ ናብ ኤርትራ እውን ሓንቲ ሕብረት ዘለዎ ሃገር ዓፋር ዝብል ኣጀንዳ ፈጢራ ንሃገር ክትብትን ትፍትን ኣላ ስለዚ ምስ ኢማራት ክኸውን እየ ዝብል ሓይሊ ክንዲ ምንታይ ብገንዘብ ዝተገዘ ምዃኑ ጥራይካ ትፈልጥ ናይ ዩኤኢ ስትራቴጂ እንታይ እዩ ገንዘብ ኢንቨስትመንት ኢላ ወደባትካ ትሕዝ ተቅርፂ ኩሉ ነቲ መንግስቲ ብኢዱ ንምጉዕፃዝ ዝጥቀመሉ ኢንቨስትመንት እያ ትጥቀም ኩሉ ትሕቲ ቅርፂ ኢማራት ትሰርሖ ብኡ ጌራ ክሽንቆቃ ከም ትኽእል ጌራ እያ ትሰርሖ ስለዚ ሚሊታሪ ቤዝስ ከምኡ ወታደራዊ ቤዝ ኣብ ሶማልያ ኣብ ኤርትራ ሚሊታሪ ቤዝ ገይሮም ነይሮም እቲ እንኳ ሃገር ኪዱ ውፅኡ ኢሉ ከውፅኦም ዝኻለ ኤርትራ ይጠቕስዋን እዮም ግን ኣብ ኢትዮጵያ ድማ ሕጂ እንታይ ገይሮም ኣለዉ ዝገይርዋኖ ዳርጋ እቲ ሃገር ኣብ ማሕደርታ ናታ ኮይኖም ኣለዉ diplomatic outreach and financing financial backing to local actors ስለዚ local actors እዮም ዝብሎ ንምልሻታት እዩ ዝዕጥቕ including alleged support RSF ንኻልን ስዑድ ዓረብ ከብኸመይ እያ ትሰርሕ ዘላ prefers indirect influence ዘይቀጥታዊ ፅልዋ እያ ትደሊ ብኸመይ ምስ መንግስቲ ናይቲ ሃገር working with allies Egypt and Qatar ጌራ ትሰርሓላ focused on securing Red Sea control and countering UAE's unilateral moves ስለዚ ምስ ካልኦት ሃገራት ምስ ቀጠር ምስ ቱርኪ ምስ ግብፂ ኮይነን ኣብተን ዞባታት ድማ ምስ ኤርትራ ምስ ሱዳን ድማ ንሉላውነትን ግዛታዊ ሓድነተንን ርግኣት ናይተን ሃገራት ድማ የገድሰኒ እያ ትብል ኣላ ምክንያቱ ርግኣት ናተን ንስዑድያ እውን ትርፊ ስለ ዘለዎ ናይ ኤርትራ መራሒ ናብ ስዑድያ ዝኸዶ ድማ ሓደ ኣገዳሲ ነጥቢ ገይሮም ይጠቕስዎ ኣብዚ recent Eritrean leaders visit to Riyadh interpreted as Saudi backing against Ethiopia ስለዚ እቲ ናይ ፕሬዚደንት ኤርትራ ናብ ስዑድያ ዝኸዶ سعودية مس إيرترا تسجع خمسة أنصار إثيوبيا غيروم يوم زغلطوا زلوا بزي غرمينا نبل هنا كتيلهم local state reaction سجي اتبع سناتهم أبستفل عليه هجرات بخمي يترجم على إلهم كري وغلوها أب سوماليا ني مرات هوتيا accusing it of سوماليا نابنت ني مرات كاف هجرات الريزاتات مغنية دماء بقداينا سوماللاندن أفلطونا سوماللاندن بدحر مقارجة سريحايا بمبال مس قطرن تركون دماء انقوزلو شركنا جيرا وتدراوي جرمام سعودية وتدراوي ناي ديفنس الان شركنا تفراري مالا السودان أمونغو كلوتيوم تمغيلا لا اتدعى مساري مس إمارات كون كلهم سودان قبت عندما نمانكس السوداني يدقفوا له تزي أبزي كونتا دماء قبتي سابنا درونات بيز كيرات حجز على زبل ريبورت نرلنا إيرترا uneasy with UAE's assertiveness cautiously engaging Saudi Arabia إيرترا ولو كبتي إمارات بإثيوبيا كيرات صرح زلا ساقطي ويون مسفحفح كترو يخلا هذا جنيا من قصاصات من السعودية تقبر زلا إيرترا تنقض زخونيو كم زي عابنا قرت جبريلا تنقض زخونة من قصاصات يتقبر زلا من البات إيرتراويان من إيرترا زفلتو سلو زلو يقبرالو هنا إيرتراويان انتاين دلن حريلنا أبزيز اللو كنتات إيرترا أقداسي ديلس قبرالو تخيل من قد كله نمنه تمنيتنا تناسيو أنا كومي تمنيتاي أبزي channel لما بغط عليه زقلص من إيرترا زقبرو زلو نسو زيادة حبريتا سلو زلو يقبرالو كم إيرتراويان كان ريو خلنا قل كل نقر تعدلاتنا إيرترا زلوا ماكسيمم كنت كمال انت نخل داسن بالنا إثيوبيا benefiting from UAE support إثيوبيا بقمت قالوا ملو ربحة كاب إمارات تركب الله ملو إمارات كاب سوماليا تسجيوجا كاب ليبيا تقطوريدوا دعم السريع السوداني يسعر له كاب جبت تسجيوجا كاب إيرترا تسجيوجا كاب إيه بحر كله تقلف سلازلا نايب ملو كالت أجندات نتا أبي إثيوبيا إنفست قبر الله نزا فيديو تراي قبر كله كاب سومالي لاند استبقسا فلويات نايكينات مخاينن أرمرد بهيكلسن ببزحي نابي إثيوبيا يعطهم زلو كم زي فايرال فيديوهات زورا له كم سألكم هيدا لغنا بزي ترجم سلو زي بلو وحفجة بلتقلنا ماكسيمم ربح يدركب زلو نتكونتات سكويز قبرلو كان دايزا نجري سوماليا نتحجي تفتيرو زلو كاب تركي فوليات نفرتي تانكتات كمو كاب قطر نبمولو اللوجيستيكس نايت سراويتو دموز دي خالب كاب سعودية دما توساخي ناي قبسي كم عقاب سلام بس بزح ربح تركبالا جبتكمو they are squeezing this situation كلاتهم حادك نربحو يربح له واقع يبلونا يبلنا إيرترا ده ما كتربح له كتكل الله زي جبت ربحها ساكت مسانا أقول الناس لا تسألونا I don't care really بزي كم بزي سوم وانت طويلنا هنا تكونتها شزي توم سانا شارقو السعودية يكون قبتي يكون كالوت they have to contribute something have to defense نا إيرترا بدمن رهاتنا إيرترا تراي كون ربحاتنا توم ربحهم ونكويو إيرترا ربحنا توم وانت بحسلهم سلازلا
that's why ድማ ብልጽግና ዝርከባ ጿሩን ገለመለን ተለቃቂሑን ተመርቂሑን ናባና ገጹ ትምዳሎ ኤርትራ ዳቀንዲ ነቲ ካልእ ጽልዋታት ክትፍጽም ትኽእል ሃገር ወይ እውን ነቲ ናይ ብልጽግና ናይ ኢማራትን ሕልምን አጀንዳን ከተበርዕን ትኽእል ሃገር ስለ ዝኾነት ነዚያ ሃገር ክንሃርም ኣለና ዝብል አጀንዳ ዘሎ ስለዚ ኤርትራ እውን ዝያዳ ክትረብሓሉ እንተትኽእል ደስ ምበለና ምክንያቱ እቲ ዋጋ ምኽፋልና ስለዚ ተርፈና ዘሎ strategic implication ይብልዎ ኣሎ ብዚ the Red Sea corridor is becoming a contested zone of influence between Gulfist powers. It is impact on the African Union. The rivalry overshadowed the broader EU discussions, including the crisis in DRC and blah blah. Horn of Africa, instability framed as proxy battleground for Middle Eastern powers. لذي حبرة أفريقيا بزعبة جندنا أفريقيا كزاربا يكلني كما يجي رغزارب دمسوس زخنة حقي هذا سبسي حبرة أفريقيا دي كونسي حفرة أفريقيا كون على شمس بلنا تمثلك ኢትዮጵያ በሰለስተ አርባዕተ ቦታ እናተቃጸለት ከላ ብዛዕቡ ዝኾነ ነገር እውን ጸቕጥ ክገብር ዘይክል እንተኮይኑ ክዛረብ ዘይክል እንተኮይኑ ኣብ ናይ ካልኦት ጉዳይ እውን ዝምልከቶ ጉዳይ ይብሉ ማእከላዊ ምብራቅ ሃገራት ናይ ማእከላዊ ምብራቅ ድማ ኣብ ቀርኒ ኣፍሪካ ጭዋዳታትን ወይ እውን ቅልጽመን ከርያ ይፍትና ከም ዘለዋ ይዝንገር قبل ما concerns raised about long-term regional stability ዞባ ቀርኒ ኣፍሪካ ድማ ዓቢ ሽግር ክገጥሞ ከም ዝኽእል ቀይ ባሕሪ ድማ ዓቢ ናይ ጽልዋ ውግን ባእስን ዝካየደሉ ዘሎ ቦታ እዩ ኣብቲ ጉዳይቲ እስራኤል ኣብ ሶማሊላንድ ተኣቱ ዘላ ድማ ንግብፅን ቱርክን ዓቢ ወታደራዊ ምንቅስቃስ ክገብራ ኣብቲ ቦታ ይዕድምዎን ኣሎ ወይ እውን የገድደን ኣሎ ንሱ እውን ነፍሱ ዝኻለ ቫሪያንት እዩ ዘሎ ብዚ ይብሉ ኣሎ ስለዚ ኩሉ እዚ ንከታተሎ ዘለና ኩነታት ነዚ ዞባ እዚ ዳርጋ ንእሽተይ ላምባ እንድሕር ወሲኽካሉ ባግ ክብል ከም ዝኽእል ጥራይ ኢኻ ትርኢ እቲ ሕብረት ኣፍሪካ ኣብኡ ተኣኪቡ ዝገበሮ ነገር ኣይረኣናን ክሳብ ሕጂ ሳክታው እኒህኒ ክብል ውዕል ኣሎ እንታይ እቲ ውፅኢት ናቱ ክኸውን ብልጽግና አጀንዳቱ ይቕፅል ኣሎ ግብፂ አጀንዳቱ ትቕፅል ኣላ ኣብ መንጎ እዚኦም ክልተ ሓይልታት ዘሎ ኩነታት ድማ ክንሪኦ ኢና ናበይ ክበፅሑ እዮም ንሳቶም ነናቶም አጀንዳ ኣቐዲሞም ይኸዱ ኣለዉ ኤርትራን ብፍላይ እቲ ናይ ኩነታት ናብ ኤርትራ ክፅጋዕ ከሎ ሕጂ ክንሪኦ First, peace. In Sudan, the parties must commit to an immediate cessation of hostilities and resume talks towards a lasting ceasefire and comprehensive, inclusive and Sudanese-owned political process. In South Sudan, the EU's high-level ad hoc committee provides an important chance to revive political dialogue and prevent renewed conflict. In the Democratic Republic of the Congo, كم تريو زلهم أب قداينا أفريقيا بزعب السلام كزارب كله أب السودان كلتيو وجنات ناب سلام نمادنا سلام كمصر لهم بلا بلا نابلي دزارب أمين typical زربايزي أب تحجر نزولو سأقام جناي زاربني within Ethiopia زولو سأقام جناي زاربوني DRC زولو شجر أب ساحل أب البوركينا فازو زولو سأقام أب مالي زولو سأقام أب سوماليا زولو سأقام أب السودان زلا what about in Ethiopia what about Ethiopia نيرتراخ تورط حسب زلا አይዛረቡን እዮም ስለዚ ክንድምንታይ ውርደተኛ ዝኾነ ኦርጋናይዜሽን ሰብ ዓለም ሓቃ ኣሜሪካ ትገብሮ ነገር ክድግፍ አይደልን የግን ዩኤን ትርጉም ዘይብሉ ትርጉሙ ዝጠፍኦ ትካልዩ ወላ ሓንቲ ኸደማ አይክልኒ ክብሉ ኣሜሪካ ከምዘይ ከም ዝኾን ጌራቶ ኣብ ጉዳይ ናይ ቃዛ ከምዘይ ዩኤን ዝኾነ ከምዘይ ገብር ዝገበረት ኣሜሪካ ኣብ ጉዳይ ናይ ቀርኒ ኣፍሪካ ክዛረብ ይኽእል ነይሩ ኣሜሪካ ጥራይ ዘይኮነሲ ንኣብ ከማን ክደፍር ዘይክእል ትካል ተኾይኑ ግን ትርጉም የብሉን أمين أبي تبي أبا محرا بتتجاعمي زارب وزرلو نالكم أبسي أبا محرا جنوسايد كاير اللي يمزول زرلو أبا محرا جنوسايد كاير اللو ست رايدي كونه دما تجنوسايد نعم محرا رايدي كونه ولا ون أبدأ مسرع زقبر زرلو بإنجليش بتقرينا بمحرنيان بزوج خونه غوسغوس زقبر زرلو listen to this one Ethiopia is destroying Sudan and it's contributing to a genocide in Sudan, and let's talk about it. In fact, according to a very recent report by Reuters, Ethiopia is constructing secretive training sites to help train the... Exactly. Ethiopia is a bahal hada kapti alam lakhawi hagi nat hase kam diletu zkhayz zalo hagarat nikwarr tabagis zalo hayl knesu mannim at UN ይኹን ሕብረት ኣፍሪካ ዝኾነ ነገር ስጉም ትክወስድ ወይ እውን كعويلون كغننو أي تراين أي تسمعن سلازي عندنا خنبل زلنا ترجم يبلو من زوم تكالات زياتهم شماويان تكالاتهم أنت تفقون نعلمنا زقود لا يبلو فلا كم يتراهن كخطري خلها UN يخون حبرة أفريقيا أنت فرسون ولا حنت نخسر يبلنا هنا it's all the same أنا بحق المزرعة
ካልኦት ሃገራት ረብሓ ኣለዎም ክሳራታት ከጋጥሞም ይኽእልዎም እንተ ከም በዓል ኤርትራ ዝኣመሰለ ግን እዞም ትካላት እዚኣቶም መብዛሕቲ ግዜ ናይ ሓያላት ሃገራትን ካልኦትን እንኮላይ ሓያላት ዘይኮነ ከም በዓል ኢትዮጵያ እውን ድሌቶም እናገበሩ ከሎ ማንም ዝኸውን ንዓታትም ዝኸውን ስጉምቲ የለን ወይ እውን ኣንጻሮም ኣሚን እዚ ብልፅግና ዝገብሮ ዘሎ ኣብ ዓዱ ብድሮናትን ብገለን ዝጭፍጭፎ ዘሎ ኤርትራ ከምኡ ትገብር ነይራ እንተትኸውን just imagine እንታይ መበሉ ነይሮም ኤርትራ ብነፈርቲ ጌራ ኣብ ገለ ኣብ ኣቁርደት ድዩ ኣብ ገለ ቦታ ትሓርም ነይራ እንተትኸውን እንታይ መበሉ ነይሮም ለይትን መዓልትን ብዛዕቦም ተዛረቡ ነይሮም ግን ኣብ ኢትዮጵያ ክኾን ከሎ እዚ ነገራት እዚ ኣብ ኣኸለኻ ዋሓጦ እዩ መዓት ሰብ ኢኻ ዝመወት ዘሎ ተራሪ ከምዚ ብዕላማታት ሃሪምና ወይ ገለ ሰጊርና ገለ ይኮነን ሕጂ ኣብ ውሽጢ ኢትዮጵያ ከሎ እዚ ንሪኦ ዘለና ሓበሬታ ገጅፍ ወታደራዊ ምንቅስቃስ ይገብር ከም ዘሎ ይፈልጡ እዮም እዚ ንምርኢት ኣይኮነን ንሰሜን ገፁ ዘንቀሳቅሱ ዘሎ ኩናት ንክገብር ይዝዳለ ዘሎ ኤቭሪባዲ ኖውስ ንኩናት ይዳለ ከም ዘሎ ምክንያቱ ካብ ኩናት ጠጠው ስለዘይበለ ክሳብ ሕጂ ናብ ኩናት ገፁ መሊሱ የስፋፍዕ ከም ዘሎ ግን እንታይ ብልዎ ኣለዉ ናቲንግ ወላ ሓንቲ ዝብሎ ሰብ የለን ወላ ሓንቲ ኣንጻሩ መግለፂ ዘውፅእ የለን እንተወሓደ ኣብ ናይ ሕብረት ኣፍሪካ ደረጃ ወይ እውን ኣብ ናይ ዩኤን መራሒ መፅኡ ከሎ ኣብ ከምዚ ፓብሊክሊ ወላ ተደይበልካ ፓብሊክሊ ኢትዮጵያ ኣካይዳ ናታ ከተስተኻኽል ኣለዋ ሰላም ከተውሕስ ኣለዋ ገለ ክትብል ይግባእካ ግን ወል ከም ንሪኦ ዘለና ንኣቢ ብዘይቃል ዓለም ትገብሮ ዘለኻ ቀፅሎ ዝዓይነቱ መልእኽቲ ዝተዋህቦ እዩ ዝመስል ኣነ ብናተይ ክሪኦ ከለኹ ነቲ ትገብሮ ዘለኻ ቀፅሎ ዝብልዎ ዘለዉ እዮም ዝመስሉ በቲ ኮይኑ በቲ ግን ንሱ ጥራይ ዘይኮነ ኣብ ጎድኑ ጠጠው ዝበሉ እውን ኣለዉ እስከ በዚ ንጀምር በቶም ባንዳታት ዘይኮነ መጀመርያ እስከ እቲ ኩነታት ኣብ ኢትዮጵያ ዘሎ እንታይ ይመስል ኣብ ዝስምዕዎ ጉዳይ ቅድሚ ምሕላፍና ምስቲ ናይ ኣምሓራ ክልል ዝቐኒ ኩነታት ስዒቡ ኣብ ትግራይ ትዝበልካዮ ብጣዕሚ በዝሒ ዘለዎም ሰራዊትን ነፅዋራትን ናይ ኢትዮጵያ ብሙሉእ ዓቕሚ ክትብሎ ትኽእል ኢኻ ወታደራዊ ዓቕምታት ኣብ ዶባት ትግራይ ዘሎ ብምራቕ ሒዙ ስጋዕ ደቡብ ዘሎ ማለት እዩ ሕጂ እንድሕር ንሱ ደኣ ኮይኑ ኣብ ኣምሓራ ክልል እውን ትገጢምዎ ዘሎ ዓንቀፍቀፍ ወይ ከዓ በቲ ተታሒዙሉ ዝነበረ ትልሚ እንድሕር ደኣ ዘይከይዱ ኣብ መንጎ ትግራይን ኢትዮጵያን ዘሎ ኩነታት ክቕይረሉ ዝኽእል ዕድል ኣሎ ዶ ዝብል ተስፋ ዝገበረ ሰብ እውን ቀሊል ኣይኮነን ኣብ ትግራይ ሶ እዚ ንባዕሉ ከምፅኡ ዝኽእል ነገር ኣለዎ እዎ ሕዚ እንታይ ድዩ ኣብ ኣምሓራ ክልል ዝግበር ዘሎ ምንቅስቃስ እሲ ማለት ትግራዋይ ከመይ ኩናት ፀሊኡ ከመይ ኩናት ተፀይፉ ከመይ ነገራት ካብ ቁፅፅር ወፃኢ ይኹንዎ ከም ዘለዉ ግልፂ ኩላትና ዘለና ስምዒት እውን ንፈልጦ ኢና ስለዚ ኩሉ ነገር ብድርድርን ብሰላምን ክውዳእ ኩሉ ድሌት ኣለዎ ሶ ፀላኢኻ መፅኡ ታንክታቱን ሚሳይሉን እጥቁን ሒዙ ክመፀካ እንከሎ ካሊእ ሓይሊ ኣዛዊዑ ናብ ድርድር ዘምፀልካ እንተኮይኑ እዚ ብተስፋ ተፅበ ኢኻ ስለዚ እዚ ገና እዩ ተረዲኽኒ እቶም ሕዚ ዝረአዩ ዘለዉ ጅማሮታት እዮም ብገምጋም ደረጃስ ኣይ ፋኖ ኣዛዊዑስ ከምዚ ክገብሮ ይኽእል እዩ ናይ ኢትዮጵያ መርገፂ ከቕይሮ ይኽእል እዩ ዝብሉ ስታይ ኣነ ማለት ካብ ሓበሬታ ተበጊስካ ካብቲ ኩነታት ተበጊስካ ናብ ዝኾነ ነጥቢ ንክትበፅሕ ኣይወስድን ርሑቕ እዩ ገና እዩ ምክንያቱም ፅቑ ኢሉ ማለት ተስፋ ክኾን ይኽእል እዩ ብዙሕ ሰብ ዝደልዮ ዘውግዕን የብልጽግናው መንግስትና የሻዕቢያ ሰራዊቶች ስትራቴጂክ ስፍራዎችን እንዲይዙ እየተደረገ ስለመሆኑ ተዘገበ። ይህ በእንዲህ እንዳለ ወታደራዊ አመራሮች የተገኙባቸው ስብሰባዎች በአዲስ አበባ መከናወናቸው ታውቋል። ጄኔራል ጻድቃን ገብረትንሳኤ የፌደራል መንግስቱ ተፈናቃዮች እንዳይመለሱ እንቅፋት አልሆነም አሉ ሲሉም የብልጽግናው ልሳናት ዘግቧል። ኢትዮ ፎረም ብልጽግና በትግራይ አካባቢ እንዲሰማራ ያጓጓዘው ሰራዊቱም የኮርና የእዝ አዛዦችን ወደ አዲስ አበባ ለስብሰባ መጥራቱን በተመሳሳይ ጊዜ ደግሞ በሀገሪቱ ርዕሰ መዲና በቀድሞ የትግራይ አመራሮች አማካኝነት ስብሰባዎች እንዲደረጉ መጠራታቸውን መዘገቡ የሚታወቅ ብሓፈሻ ከም ንሪኦ ዘለና ኩነታት ናይ ኩናት ወይ ካዛ ኮበረ ናይ ኩናት ወገን ኢትዮጵያ በብዙሕ መንገዲ እያ ትህረም ዘላ ሰራዊት ናይ ኤርትራ ናይ ኢትዮጵያን ክልቲኦም ስትራቴጂካውያን ቦታታት ዝበልዎም ተቆፃፂሮም ኣብኡ ዓሪዶም ከም ዘለዎ ዝገልፅ ሓበሬታ ንሰማዕ ኣለና ብመንፅር እውን ተጋሩ እውን ዘድልዮም ቦታታት ሒዞም ከም ዘለውን ተዳልዮም ከም ዘለውን ዝገልፅ ሓበሬታ እውን ንሰማዕ ኣለና ከምዚ ኢሉ እናሃለዎ ከሎ ሓደ ሰፊሕ ዝኾነ ፕሮፓጋንዳዊ መጥቃዕቲ ግን ይስማዕ ኣሎ ንሱ ድማ እዚ እዩ ፌደራል ሓይሊ ዕድመ ኣሎ ባንዳየ ፀላኤ ኢሎምና ባንዳ ምስቲ ውዕል ዘይብሉ ለድኡን ለዋዕሉን ዘይኮነ ሻዕብያ ዝሽርኽ እዩ ባንዳ ማለት ከም ሻዕብያ ፀላኢ ትግራይ ፀላኢ ኢትዮጵያ የለን
فدرال منغستي إثيوبيا منغستنا أي هاجرنا أي وعلى لنا انتاينا نسمع زلنا بتومس بلصقنا زلو تقارو باندا تزبلوم ناي تقارو نملؤ تግራይ ወክሎም ክብሎም ዘይንኽእል እቲ ትኽክለኛ ምስሊ ጽልኢ ኣብ ልዕሊ ኤርትራ ዘለዎም ኣብ ልዕሊ መንግስቲ ኤርትራ ዘለዎም እቲ ንነዊሕ ዓመታት ኣብ 4 ኪሎ ኮፍ ኢሎም ከለዉ ዘርእይዎ ዝነበሩ ዓይነት ጽልኢ ኢና ንሪኦ ዘለና ኣብቲ 4 ኪሎ ከለዉ እቲ ትግራይ ብምሉእ ትኢሊት ናይ ህወሓት ሓዳው ነይሩ እቲ ጽልኢ መን ዘዋር ናይቲ ጽልኢ ናብ ኤርትራ ነይሩ ድማ ሎሚ እውን እናነፀረና ይመጽእ ኣሎ ክትሪእዎ ተርጅምሎም ብመሰረቱ ኣብቲ ጽልኢ ናይ ኤርትራ ጥራይ ዝያዳ ክስራሓሉ ከም ዘለዎ ንኤርትራ ንምድኻም ንኤርትራ ንምጥፋእ ክስራሕ ከም ዘለዎ ዝኣምን ዝነበረ ኤሊት ናይ ትግራይ ቀስ ብቐስ ናብ ብልጽግና ኸይዱ ስለምንታይ ብልጽግና ንኤርትራ ንኸጥፍእ ስለ ዝደሊ ዘሎ ስለዚ እቲ ናይ ትግራይ ኤሊት ትሪእዎ ዘለኹም እንታይ ዝብል ዘረባ ኣሎ ብሓፈሻ ኣብ ሚድያታት ናይ ተጋሩ እውን ትሰምዑ ኢኻ ህወሓት ኣብ ኢትዮጵያ ብምንታይ እዩ ዝፅላእ እንድሕር ኢልኩሞ ንኤርትራ ዝሸጠ ሃገር ዘገንፀለ እዮም ዝብልዎ ብናቶም እየ ዝብለኩም ዘሎ ብናትና ኣይኮነን ህወሓት ኤርትራ ናፃ ንኽትከውን ዝገበረ እዩ ዝብል ክስ ኣሎ ብኩላቶም ድማ ዋላ እቲ ፊልድ ማርሻል ገለ ኩሎም እዮም ከምኡ ዝብሉ ዘለዉ ስለዚ እዛ ዘረባ እዚኣ ብምሉእ እቲ ህወሓት ከምኡ ዓይነት ኣጀንዳ ነይርዎ ድዩ ምናልባት ኤርትራ ንሕና ከም ኤርትራውያን ብቕልፅምና ካባኹም ኣይተገንፀልናን ናፃ ሃገር ኢና ካልእ ሃገር ኢና ነርና ጎቢትኩም ሒዝኩምና ነርኩም መንጋጋኹም ወይ ከዓ ኩርምትኹም ኣክሲጡ ኤርትራ ናፅነቱ ወይ ከዓ ልኡላውነቱ ኣረጋጊፁ እሱ ድማ ብቕልፅሙን ብሬፈረንደም ድማ ኣብሒስዎ ማለት እዩ እሱ ንግደፈ ናይ ኤርትራ ሕጂ ኣብዚ ናይ ትግራይ ወይ ናይ ኢትዮጵያ ዲቤት ክትመፅእ ከለካ ግን ህወሓት ኩሉ ግዜ ንኤርትራ ወይ እውን ባሕሪ ዘኽሰረና ዝብል ክስ ኣለዎም ኣብቶም ህወሓት መፂኻ ፈላሊኻ ክትሪኦም ከለካ ንሓደ ሰብ ኣብ ግዜ ሕማቕ ኢኻ ክትመዝኖ ዘለካ ኣብ ኖርማል ግዜ ከይትፈልጦ ትኽእል ኢኻ ኣብዚ እዋን እዚ እቶም ካብ ህወሓት ናብ ብልፅግና ዝኸዱ ዘለዉ ናይ ትግራይ ረብሓ ጥራይ ዘይኮነስ ኣብ ኤርትራ ዘለዎም ኣጠማምታ ድማ ንፁር እዩ ስለዚ እቲ ህወሓት ዝተመቓቐለ ፖለቲካ ከም ዝነበሮን ህወሓት ሓደ ካብቲ ካብ 4 ኪሎ ከም ዝወድቕ ዝገበሮ ድማ ኣብ ውሽጡ ዘይምርድዳእ ዝነበሮ ዘይምርድዳእ እናዓበየ ስለ ዝኸደ ብሓደ ክሓስብሉን ብሓደ ክመያየጡሉን ኣብ ዘይኩሉ ደረጃ ካልኦት ኣጥቂዖም ኣውፅዖሞም ዝብል ዘረባ ዘሎ ንርኢ ኣለና ንመለስ ኣብታ ርስቲ ከምዚ ትሪእዎ ዘለዎም ኣብ ልዕሊ ኤርትራ ዘለዎም ስእሊ ተደጋጋሚ ንሻዕብያ ሻዕብያ ክብሉ ከለዉ ንመንግስቲ ኤርትራ ፀልኡ ጌርኩም ኣይትወሰድዎ ሻዕብያ ማለት ህዝቢ ኤርትራ ማለት እዩ ነቲ መንግስቲ ተደሊኻ ብሽሙር ቁሓዮ ሻዕብያ ማለት ሻዓብ እዩ እዚ ካብ ህዝቢ ኤርትራ ዝመፀ እዩ ንዑ ንኩሉ ብሓደ ኣምሲልካ ክትሃርም ተደሊኻ ትጥቀመሉ ቃል እዩ ንሳቶም ንመንግስቲ ኤርትራ ስለ ዝድንዕቆ ኖ ሻዓብ ማለት ህዝቢ እዩ ሻዕብያ ከዓ ህዝቢ ኤርትራ ማለቶም እዩ ሕገ መንግስቲ ለና ዘተኣሳስር ምስ ፌደራል መንግስቲ ምስራሕ ኣብቱ ዓለም ዝረአዮን ዝመስከሮን ውዕል ተደሪካና ህዝብኻን ናመነትካን ክብሪ ንምውሓስ ምቅላስ ህዝባውነት እዩ ብኣውርኡ ግን ፀገማትና ምስ ማእኸላይ መንግስቲ ኮይና ኢና ክንፈትሕ ንኽእል ብሻዕብያ ኮይና ክንፈትሕ ይንኽእል ምስ ሻዕብያ ኮንካ ዝፍታሕ ፀገም የለን ብኩናት ዝፍታሕ ፀገም የለን ብሰላም ምስ ማእኸላይ መንግስቲ ኮይና ሕቶና ከይገደፍና ኢና ንፈትሕ ምዕራብ ትግራይ መምላስ ዘይመምላስ ተመዛበልቲ ምምላስ ዘይመምላስ ተመዛበልቲ ምምላስ ማእኸላይ መንግስቲ ተቃውሞ ነይርዎ ይፈልጥን የህወሓት የሚባሉ ሰዎች አሁን ያሉት ማለት ነው እዛ ያሉት የወጡ አሉ የወጡ አሁን ፕሪቶሪያ እንዲከበር ነው የሚፈልጉት ፈራሚ ናቸው እና አቶ ጌታቸውን ጨምሮ ማለት ነው ከዛ ውጭ ያሉት ግን ከኤርትራ ጋር በደንብ እየሰሩ ነው ከሻዕቢያ ጋር ማለት ነው ይሄ ነው አደገኛ ነገር አሁን ይሄ ጦርነትን ወደ ከምዛ ትሪእዋ ዘለኹም ኩላታ ዘረባ ሻዕብያ ትብል ዘላ ኣይ ቲንክ ነዚኣ ናትናኤል ፅቡቅ ገይሩ መሊስሎም ነይሩ እዚያ ንገሩኒ እዚያ ስምዕዎ አብርሃም ትማሊ ናብ ኤርትራ ሚሳይል ተደርቢ ሻዕብያ ናይ ትግራይ ኩናት ዝኣተወሲ ነፍሱ ክከላኸል እዩ ሚሳይል ተደርቢሉ ዝበለና ውዕል ፕሪቶሪያ ምስ ተፈረመት ተኸዳዕ ጌታቸው ረዳ ንኣዲስ ኣበባ ሃዲሙ ምስ ከደ ንሻዕብያ ዝግበር ፅምዶ መፍረስ ኢና ኢሉ ትፅመድ ዝነበርካ ንስኻ ኢኻ ሰሎም መዓንቲ ዶክተር አብርሃም ከምኡ ኢሉ ተዛሪቡ ናታቶም በዓል ዶክተር አብርሃምን ገለን ስፖንሰር ዝገብርዎም ዝነበሩ ሚድያታት ከደሙ ንፁህ ነኝ እንዳበልኩም ኣይተብሉና ኢልዎም ሓቂ ገዝ ሚድያ እምበር ንትግራይ ሓሲብኩም ከምዘይኮነ ኩላትና
መቸም ከምዛ ትሪዋ ዘለኹም ናትናኤል ጽቡቅ ገይሩ ስለ ዝፈልጦም ጽቡቅ ገይሩ ይዘቃልዑም ግን ነቲ ኢሊት ናይ ትግራይ ልዑል ጥንቃቐ ልዑል ምስትውዓል ከም ዘድልየና ግን ደጋጊምና ክንዛረበሉን ክንግንዘቦን ዘለና ኮይኑ ይስምዓኒ እንተቲ ኩነታት ናይ ጽምዶ እንድዩ ሓደ ካብዚ ከጸልሎም ደልዩ ዘሎ ነዚኦም ንጎም ሸት እናወፁ ዛረቡ ዘለው ዳድር የፖለቲካ ችግር አለ ማለት ነው ሶ the end justifies the means እንደሚባለው ውጤቱ ችግሩ እንዳለ ያሳያል ማለት ነው ለትግራይ ህዝብ የሚመጥን አስተዳደር ከም ትሪዎ ዘለኹም እቲ ጽምዶ ነዚኦም ዘዕበዶም ተራኺቦም ተጋሩ ዶ ኣብ ሱዳን ተራኺቦም ተጋሩ ኤርትራውያን ሱዳናውያን በዓል 11 ለካቲት ልደት ህዝባዊ ወያነ ሓርነት ትግራይ ኣብ ሱዳን ኣኽቢሮም መበል 51 ዓመት በዓል 11 ለካቲት ኣብ ሱዳን ከተማ ስዋኪን ተኸቢሮሎም ብሔራዊ ሓድነትና ንምውሓስ መሰል ዓርሲ ወሳንና ብዝብል መሪሕ ቃል ዝተኸበረ በዓል ላዕለዎት ሰበስልጣን ሱዳናውያን ኤርትራውያን ነበርቲ ሱዳን ተጋሩን ዝተረኸቡሉ እዮም ሰለስቲኦም ህዝብታት ኣብ ዘሕልፎ መልእኽቲ ድማ ንሓበራዊ ረብሓ ብሓደ ደው ከም ዝብሉ ኣረጋጊፆም ይብል ካብቲ ከባቢ ዝወፅ ዜና በማሕበር ተጋሩ ሱዳን ጨንፈር ስዋኪን ዝተዳለወ መድረኽ ርክብ ሰለስቲ ህዝብታት ድማ ድሙቕ ከም ዝሓለፈ ተገሊጾም ኣብቲ መድረኽ ላዕላዊ ግዛኣት ትግራይ ንምምላስ ሓድነትና ምጥንኻር ኣገዳሲ እዩ ዝብል ስምምዕነት እውን በፂሖም እዮም መበል 51 ዓመት ልደት ህወሓት ኣብ ሱዳን ብዝተፈላለዩ ጽምብላት ብተኸታታሊ ኤግዛክትሊ ከም ትሪእዎ ዘለኹም እቲ ጽምዶ ኣብ መንጎ እዚኦም ሰለስተ ህዝብታት ሕጂ ድማ ካብ ኣብ መንጎ ህዝቢ ኤርትራን ህዝቢ ትግራይን ጥራይ ዝነበረ ጽምዶ ሕጂ ድማ ምስ ሱዳን ብሓደ እናሓየለ ኣብ ዝመፀሉ ዘሎ ትዕብዳናቶም ናይ ግድና እናወሰኸ ክኸይድ እዩ ምክንያቱ ኣትንክ እቲ መድረኽ ንጹር እናኾነ እዩ ዝመፅእ ዘሎ ምናልባት ኣብዚኣ ሓንቲ ተሪፋ ዘላ እዚ መስተንክር ዝፍፅም ዘሎ ፋኖ ክሕወሶም ዝኽእል እዩ በጎንደሩ የወንድማማቾች ድል የተገመደ ንቅናቄ ነው። በሸዋም በጎጃምና በወሎ ኔትወርክ በማጥፋት የጀመረው ያገዛዙ ጥቃት ሸዋ ላይ በአማራ ፋኖ ብሔራዊ ንቅናቄ ሸዋ ጠቅላይ ግዛት ከም ንሪኦ ዘለና ኣብይ ኣሕመድ ነዞም ንህዝቢ ምሓራ ብፍላይ ንፋኖ ታርጌት ገይሩ ብርቱዕ ስጉምቲ ክወስድ ንኣምሓራ ከዳኸም ኢሉ ዝተበገሶ ክሳብ ሕጂ ማንም ፋይዳ ከምፅኣሉ ኣይከኣለን ጥራይ ደይኮነ ነቲ መንእሰይ መመሊሱ ኣብ ጎኒ ፋኖ ከም ዝስለፍ እዩ ዘርእዮም ድሮናት ኣለኒ ቴክኖሎጂ ኣለኒ ገለ ኣለኒ ዝብል ሲ ከምዚ ዓይነት ወታደራዊ ማዓስከር ገይሩ ዝዕለም ዘሎ ኮማንዶን ገለ እናሃለዎ ከሎ ነዚታት ጠጠው ከብል መኻለ ነይሩ ኣብ ውሽጢ ዓዲ እዩ ዝካየድ ዘሎ እዚ ከም ኣብ ሳሕል ኣብ ትሕቲ ገረብን ኣብ ትሕቲ ጎቦታትን ኣይኮነ ዝግብር ዘሎ ኣብ ሰጥ ዓጎልጎል እዮም ዝዕለሙ ዘለዉ ንሪኦም ዘለና ኣብ ሚድያ ድማ እዩ ዝወፅእ ስለዚ ኣብይ ኣሕመድ ክንዲ ምንታይ ተዳኺሙ ከም ዘሎ ኣብ ውሽጢ ዓዲ ንዘሎ ክቋፀር ዘይክእል ኮይኑ ከም ዘሎ ጥራይ ትርኢ ብርግፅ ነዚኦም ክሓርሞም ኣለዎ ማለት ኣይኮነን ዓቕሚ ስለ ዘይብሉ እምበር ክገብር ስለ ዘይደሊ ወይ እውን ንክገብር መደብ ስለ ዘይብሉ ይኮነን ስለ ዘይከኣሎ እዩ ምናልባት እቲ ናይ ፋኖ ምሕያል ከም ዘብዚ ንሪኦ ዘለና ብተደጋጋሚ እቲ ናይ ፋኖ ናሓየልካ ምምፃእ ኣብ ልዕሊኡ ድማ እዚ ናይ ኣምሓራ ሓድነት ዝፈጥሮ ዘሎ ማዕበል ብቐሊሉ ንሳቶም መልሲ ክረኽብሉ ይከኣሉን ኣለዉ ስለዚ መልሲ እንተደይረኺብካ ኩሉ ግዜ ሓንቲ ዘረባላ ንሻዕብያ ምሕማያ ስምዕዎ ምስኪ እና የዋቱን እንመጣበታለን ምክንያቱም አሁን ከፋኖ ጋር የገባበትና ላለፉት 2 ዓመታት ከ8 ወር የዘለቀው ጦርነት አለ በዛ ጦርነት አብይ አህመድ እስካሁን ጦርነት ውስጥ መግባቱን እንኳን በዛ አካባቢ እንደው የሆኑ ክላሽ ያዙ ሰዎች ውርውር ይላሉ እያለ ለማሳነስ የሄደበት ርቀት በቅርቡም የሆነ የወፍ ጫጫታ አድርጎ የገለጸበት ሁኔታ አለ በቀጥታ ፋኖም ባይሆንም አሁን ያለብን ሁኔታ የወፍ ጫጫታ ነው በሚል ሊያሳንስ የሄደበት ርቀት አለ ነገር ግን የአማራ ክልል ሰላምና ጸጥታ ቢሮ ጦርነት ውስጥ እንደገቡና በዚህም የአማራ ህዝብ ከጎናቸው እንዲሰለፍ ጥሪ ያደረጉት የፋኖን ጉዳይ ለመፍታት ሽምግልና በጎንም ጀምሮ እንደነበረ ሰምተናል የቀድሞ የኢህአዴግ ባለስልጣናት እንታዩ ዝብል ዘሎ በሓፈሻ ክትሪኦ ከለኹም እቲ ናይ ፋኖ ዓወታት ኩሉ ግዜ ብናይ ፋኖ ዓቕሚ ይመፅእ ከም ዘሎ ክነግሩ ይደልዩን እዮም እንታይ ደኣ ህወሓት መራሕቲ ናይ ህወሓትን ናይ ሻዕብያን ይሕግዝዎም ኣለዉ እዚ ኸ እንታይ እዩ በቲ ሓደ ነቲ ህዝቢ ንሻዕብያ ናይ ደጋ ሓይሊ ኣለዎ ናይ ገለ ኣለዎ ኢሎም ህዝቢ ኣብ ጎኖም ንክገብሩ ካልኣይ ድማ ፋኖ ይስዕሮም ከም ዘሎ ከዓ ጉዶም ክወፅእ ስለ ዝኽእል ንፋኖ ክረዲት ንኸይትህብ ወይ እውን ዓቕሚ ናይ ፋኖ ንኸይትኣምን ንፋኖ ድማ ዝገብሮ ዘሎ ፀብለልትነት ንኸይትኣምነሉ ዝግበር ታክቲክ እዩ በቲ ካልእ ከዓ ሽምግልና ይፍትን ኣሎ ነቲ ኩነታት ከተሃዳድኡ ዝኽእሉ ዋላ እውን ገንዘብ ኣቢሉ እዩ ዘለና ገንዘብ ከፊልና እውን እንተኾነ ነዚ ኩነታት ዝጠው ንምባል ንበቆ ነገር ክህሉ የብሉን እንታይ ማለት እዩ ነቶም መራሕቲ ናይ ፋኖ ብገንዘብ ንክገዝኦም እሞ ኣብ ብረቶም ኣውሪዶም ድሕሪኡ ድማ ብካልእ ነገራት ከዓ
ኣብ ጉድጓድ ከስፍሮም እዩ ነቶም ገለ ካብቶም ክልተ ሓደ ኮነሬል ነይሩ ካብ ፋኖ ናብኡ ዝመፀ ብሮታ ውሪዱ ምስ መፀ ብካልእ ናይ ግብረ ሽበራ ክስታት ድማ ኣብ ቤት ፍርዲ ተፀዊዑ ኣሎ ዝብል ሰሚዕና ስለዚ ኣብይ ኣሕመድ ዝኽተሎ ዘሎ ታክቲክስ ዳርጋ ተሰብ እናተረድኦ ይመጽ ዘሎ መልስ ከዛ ሜዳ አንችልም የሚል ሐሳብ ያላቸው ብልጽግናዎች በእስር ቤት ያሉትንም ውጪ ያሉትንም ለማነጋገር የሽምግልና ነገር ከጀርባ እንደጀመሩ ባለፈው ሰምተናል። ለማንኛውም እንደው የአማራ ክልሉ ጦርነት እነሱ አጥፍተናል መሪዎቹንም በስምምነትና በድርድር ወደ ሀገር ቤት አምጥተን በሰላማዊ መንገድ እንዲታገሉ አድርገናል። ስለዚህ ከዚህ በኋላ የፋኖ ነገር አብቅተዋል ባሉ ማግስት ነው እንግዲህ እንዲህ አይነት ባሉ ድማት ብልጽግና በፕሮፓጋንዳ ናቱ ንፋኖ አነቶ መራሕቶም ብዝተፈላለየ መንገዲ ናብ ጣውላ ከም ኣምፂና ያማለና ነቲ ቃልሲ ድማ ብሰላማዊ መንገድን ብኻልእን ከነደቃቅሶ ፈቲና ኢና ብምባል ንሰሜን ዝግበር ኩናት እቲ ህዝቢ ክድግፎም ሰፊሕ ፕሮፓጋንዳ ገይሮም ግን ኣይሰርሐን እቲ ኩነታት ድማ ይቅፅል ኣሎ ከመይ ይብሉ ጀምሮ ወደ በደርግ ዘመን ውሸት በተለይ በተቋም ደረጃ በመንግስት ደረጃ ሚሊተሪ ውስጥ ደግሞ ውሸት ያው ህይወት ጋር የተያያዘ ስለሆነ የወታደራዊ ስራ ውሸትን በከፍተኛ ደረጃ መዋጋትና መኮነን ወይም ደግሞ በከፍተኛ ዲሲፕሊን የሚያዝ ነገር ቢኖር ውሸት ነው። በሀገርም ደረጃ ውሸት ሀገርንም ሊያጠፋ ናይ ባሕቂ ሓሶት ትክክለኛ ዘረባ ይዝብ ዘሎ ሓሶት ከም ፖሊሲ ኣብዚ ስርዓታት ናይ ኢትዮጵያ ንቡር ነገር እዩ። ንፃዕዳ ፀሊም ንቀይሕ ሰማያዊ ኢልካ ምዝራብ ንቡር እዩ። ብፍላይ ድማ ብሰራዊት እቲ ስዕረት ዘጋጥመካ ዘሎ ጥፋት ዘጋጥመካ ዘሎ መልሲ ክትረክበሉ ስለዘይትኽእል ውፁእ ሓሶት ጌርካ እንታይ ክትገብር ኣለካ ክሽፍኖ ክትክእል ኣለካ። ስለዚ ኣብ ኢትዮጵያ ልዕሊ ማንም ቃልሲ ዘድልዮ ነገር ተሎ ናይ ሓሶት ባህሊ ናይ ሓሶት ምሕደራ ወይ እውን ከም ፖሊሲ ደረጃ ኣብ መንግስታት ሰፊሩ ዘሎ ሜንታሊቲ ናይ ሓሶት ነዚ ምቅላስ ከድልየና እዩ ዝብል ዘሎ ትክክለኛ ዘረባ እዩ። ምክንያቱ ሓሶት ሰራዊት ተሰዲዱ ፅባሕ ንጎውን ክትፈትሖ ዘይትኽእል ግድል ክኾነካ ይኽእል እዩ። ኣብዚያሲ ሓፈሻ ፍልጠት ጌርና ብክንውዶ ናይ ኣብ ነገር ያ ሰው ምን ሊባል ይችላል ወይም ምን ይባላል? ዶክተር አብይ አህመድ ንሃገሩ ዝኸጥዐ ሰብሲ እንታይ ኢልካ ክትፅውዖ ትኽእል እንታይ ሽም ክትቦ ትኽእል ምስ በሎም ዶክተር አብይ አሕመድ ኢልካ ክትፅውዖ ትኽእል ኢሉ ኣሎ። ስለዚ ታከዳዕ ትብል ምስ ኣቢ ሓዋዊስካ እንተተጠቀምካላ እውን ፀገም ዘለዎ ይኮነን ዝመስል ዘረባ ኢና ንርኢ ዘለና። መቸም ዘገርም እዩ እቲ ኣቢ ኩነታቱ ካብ ግዜ ናብ ግዜ እና ቅልውላው እናበርትዐ ይኸይድ ከም ዘሎ እዮም ዝነግሩ ዘለው። ትግራይ ግን ናይ ባዕላቶም ሽግር እውን ኣለዎም ብፍላይ ምስቲ ዝመፆም ዘሎ ሓደጋ ደብረፅዮን ድማ መበል 51 ዓመት ምስረታ ሕወሓት እውን ኣመልኪቶም ዝሃብዎ መብርሂ ወይ ከዓ መግለፂ እውን ነይሩ ምስ ተተሓሒዙ ዝሕሰብ ደስ ዝብል ስምዒት ኣለዎ ማለት ይከኣልን ግን ዝተወሰነ ሎሙድ ፅባሕ ድዩ ሎሙድ ፅባሕ ድዩ ዝብል ግን ብጣዕሚ ኣብ ሸቐሎትን ኣብ ጭንቀትን እዩ ዘለሞ ምስ ተተሓሒዙ እንዳልዕልና ክንፀኒሕና ሞ እስኪ ላሊና ብርክ ብርክ ጌርና ካብቲ ሓበሬታ ሓሊፍና እውን ናይ ባዕልና ርእቶ ሕዚ ናብ ትግራይ ገጽ ዘሎ ናይ ሓይሊ ኣሰላልፋ ብኢትዮጵያ ገጽ ዘሎ ብተወሰነ መልክዑ እንታይ እዩ ዝመስል ኦልሬዲ ትግራይ ኣብ ትሕቲ ክባእትያ ከም ዘላ ዝገልፁ ሓበሬታታት እውን ወይ ከዓ ኣብቲ ሚድያ ክጥቀሙ ንሰሚዕናት ናይ ሚድያ ሰራዊቶም ሕዚ ካብ ዝተበጊስና እቲ ብጭቡጥ እቲ ዘሎ ኩነታት እቲ ማሕበረሰብ ክፈልጦ እቲ ህዝቢ ክፈልጦ ካብ ዝብል ካብ ቆቦ ወልድያ ደሴ ሰሜን ሸዋ ብጣዕሚ ዝተዘርግሐ ግዙፍ ሰራዊት ከም ዘሎ እስካብ ክልተ እዝ ሓደ እዝ እውን ኣይኮነን። ስለዚ እንታይ ዝብልዎ ብናይ ሚሊተሪ ቋንቋ ኣሰላልፍኡ ኢቨን ናይ ምክልኻል ዘይኮነ ናይ ምጥቃዕ ኣሰላልፋ ሒዙ ከም ዘሎ ቀፂሉ ብዓፋር ገጽ እውን ብናኣሰፋ ቸኮል 11 እዝ ዝበሃል በቲ بعفار ገጽውን በጨርጨር ማኑ በጭፍራውን ሓደ ገዚፍ እዝ ከም ዘሎ ጠቅላላ በዓል ኣሰፋ ቸኮል ዝበሃሉ በዓል ሰሎሞን ዝበሃሉ ጀነራላት ዝመርሕዎ እዝታት ኣብቲ ከባቢ ይንቀሳቀስ ከም ዘሎ ኢና ምርዳእ ኺልና ዘለና እዚ ማለት እቲ ካብ ሰሜን ሸዋ ጀሚሩ እስካብ ቆቦ ዘሎ መሲኡ ዘሎ ሓይሊ ብቀጥታ ገጹ ናብ ትግራይ ዝገበረ እንትኸውን
እቲ ናይ ጭፍራ ገጽ ዘሎ ናይ ዓፋር መስመር ሒዙ ድማ ገጹ ሓደ ካብ ዝመጽእ ነገር ተዓልዩ ንምክልኻልን እንደገና ነቲ ናይ ኤርትራ ኣዋሳኒ ወይ ከዓ ምስ ዓፋር ተተሓሒዙ ናብ ቀይሕ ባሕሪ ገጹ ናብ ኤርትራ ገጹ ዝኾነ ሓይሊ እዩ ቀጺሉ እውን ክልተ ገዘፍቲ ሪፐብሊካን ጋርድ ዘለዎ ክፍለ ጦራት እውን ኣብ ሰሜን ሸዋ ምድላዋቱ ወዲኡ ኣደራጅዩ ከም ዘሎ 38 ዝበሃሉ መካናይዝድ እውን እዚ ማለት 2012 መጨረሻ 2013 ኩናት ክጅመር እንከሎ ናይ ቅድሚ ሕዚ እቶም ኣብ ኢትዮጵያ ሙሉእ ዝነበሩ እዝታት ኣምፂኡ ከመይ ይገብሮም ከም ዝነበረ ይፍለጥ እዩ ኩሎም ክልል ተኸዚኖም መፂኦም ዓፋር ንኽገብሩ ንትግራይ ንምውራር ዝነበረ ምድለዋት እዩ ሕጂ እዚ እቲ ዝብሎ ዘሎ እታ ትግራይ በቲ ካርታ ክትሪእዎ ከለኹም ንትግራይ በቲ ሓደ ብክልል ኣምሓራ መፅኡ ብኩሉ መንገዲ እናኣፅኦ ከሎ በቲ ድማ እቲ ናይ ዓፋር ወገን ድማ ከም ትሪእዎ ዘለኹም በቲ ዓፋር ወገን ኣቢሉ ድማ ክባ ነቲ ትግራይ ካልእ ድማ ብኤርትራ ንክመፅእ ዝኽእል ወይ እውን ናብ ኤርትራውን ድራማታት ክገብር ስለ ዝደሊ ዘሎ እዮም ዝብሉ ዘለው ናይ ብሓቂ ኣተሓሳሳቢ ኩነታት ዝመስል እዩ ንትግራይ ቀሊል ዘይኮነ ግን እቲ ዝበለፀ ላዕለዋይ ክፋል ብምሉእ እንድሕሪኢኹሞ ምስ ኤርትራ ዶብ ዘሎ እቲ ኩናት ናይ ቅድሚ ሕጂ ዝነበረ እቲ ዝዓበየ ብድሆ ብላዕሊ እውን ግንባር ስለ ዝነበሮም እዮም ሕጂ ግን ብሓደ መንገዲ ዝመፆም ዘሎ ግንባር እቲ ብሓደ መንገዲ ዝመፅእ ዘሎ እውን ንዑ ብድሕሪት ክወግኦ ዝኽእል ሓይሊ እውን ስለ ዘሎ እዚ እውን ኣብ ግምት ምእታዊ የድሊ ብዝኾነ ከምዚ ናቶም ዘረባ ብዙሕ እውን ሰብ ከይርበሽ ናብ ኤርትራ ገፅና ክንሰግር ኤርትራ ከንታይ ይብሉ ኣሎ ብዛዕባ እዚ ጉዳይ እስከ ንስማዕ هرفان زهاجر أبتون برسطان كفز زبالة بحري بحري ودب نالة بحري إيرترا بحري إيرترا تاريخاوي تاريخ زي فلت تاريخ يوكس أب زمن أوريت تاريخ مزدسس بحري إيرترا مبر بحري كالا أيتتقسم نمسكر قل نزيئن حزن باترو موسى اللوبز بحر وسن شعو بلعوو عاي بس بسن بمقبع بعتون أيتورسن سننا نز بحر مبر نخالق أيتنقسن توزب اللبز بحري عطان سيطاني تعطن عطماناتو بتر عرونتو حطن وانجف اللو خصات تتوات عويتن ناتكا عزكايز سلطان مبر ندماتكا تأميتكاس نيفتن كتبلتق انت للي خاسر ريخاق متن قصف خدل كيسكا كم حيصب معنتا كم إيرترا تقطن كم قوبات عالساحل بسغطات عطن باسف بحر ترخبة مالتكن أبدا تمالي أكلاتنا بجعو سالينا يرززن عبرخنا بفخراي تتحزن بإلفت أمقاليك أززن بفخرا درقي سنبدن تساحلو واتأمبر أبركي سقدن نززر السعد ماي تولدن بسحيخا معك أني تفردن سمع عن تزاربون لو من كعريكات صباح خيدنن الباصوت يدروس بنفاس كي بتن يخدن هلا ويخاو وحج كي وسن لومي بعال مرزام عن قريبتن بعال دهاي حنزيزن بتمرزوم زتحازة حزون دريقو من برعي وحزون تمهر كابز غشون استبرزون انتنا عنادن زربا هاي كونناني مرزن سيفنا اعرفي زولو يتمزن قسمنا بلمس خاي فززن مسمرنا كيكا من قدي حنتنا بمسح خاي فرسن أقاركا دوباتنا انت تحسن دن تخبرنا سقطا خمسي وحسن بسم سواتنا حنزنا خمن نسسن بسم زبحري من حلال لنمو بعل ملحس كحزن بعل شعرو مرو شعرو خاملة سن بعل اقرون اقرها اكبن زينات كاتميتك عاي عبن زي قابي خامن تلكان يكدن زي ما استخاون اي ستن زي علغاي حسسن زي تاسم خاي كلسن زي تعار كالون اي كلسن فلتنا يخا تتتن كيفنا ويل كم زاتري وازل لهم إيرترا نعبي نصر ملختي تصدق لزلا أمين كابزن العلي ملختك وهبا يكلني نبانا قسكاتن كستيلكا أبات رغبا هاي هذا لا تملختي كابزن العلي نصر ملختك بوي يقولون يا مبي بصحف بجازيت أنيا سلزي تزربن برزي
very clear statement أمناتنا نزمت تنكس نزبل زي محر سقمتي أداليهم كم تداليل له خمسة يوم زقلت زلوا I think إيرترا أبز حج درجة أبز بغز خونه متكل نلولا ونتا أب كبابو وننتخونه نيرترا زراقم سب أبزي اللو جزي of course بلتسقنا نسون كادرتاتو نبي إيرترا زاربو نويح أب مايكروفون سلزلون بر إيرترا بزوانزي ببزح من قدي تيفيزو زلو وامبر صلاحي زلو هاجر يكونتن لأنه كل دم حزب إيرترا نكل التعامت حرخ وزدي بكوكوب تأكل كبل كساب تايم أقول لكم يكسب أفنشود بس حزقت ورار تكايدو لسلسنة نزع حجكم وتصل غلز بإيرترا أبيسين إيرترا تزبلت صلاحي إلي يعني من تاي حدنا تزب إيرترا أمن عرنا كخون نخل التعامل سرحي زب إيرترا أبقون منقص نكخون أتني أمن قدي أم قلنا منقص زنبرة زي كونه ولا ونت آخر تقاوم أي زنبرة أبي أحمد علامو دقاقي مثل زنس أرلو تقول داي ناس النتن تبزح كبر واقع استغفر الله ناس النتن لولا ونتن نمت فاصل زغنة كل تزبي أبقون منقصي كم زل أبقوني سراويتون أبقون منقصتن عاد النوتو نكحيل دما عبي مخنيات كوين وكن بالنخل بزغنة أي تكونتات كبيد زغنة كونتاتيو كوينات مانم نجارك على الكازر رأي كونن بلتسجن جن دفيت ناتون شبد بد ناتون ناب كوينات كم زمسل بزح زرباز اللي مثلاً أنت بوجن إيرترا نتكونتات كميلهم يتبيوا ويبخمي يتمتوا خمسلو ولا حنت فقراء مريت كاندا اللي بحر خاندا بريت كاندا اللي ويون قال خاندا اللي زي كونه نزناتنا نزب بحر نايلو زمسنا كن مكت مخانا يوم زنقروا وزلو إزد ما نتزبي نمان مز إيرتراوي أبغون سراوي تطلعوا نخبر سبوز خانة محت انتاي مخنياتو إيرترا تقعد سكان انتقينا إيرترا تبهال كم هاجر تقعد سكان تقينا بلتقنا نتهاجر كوجبت بر بحرنا إيرترا نسبة إيرترا قري في كونن ويون نسبة إيرترا كفيل نخط كمالي مت كم زي اللي ما نمزر دويو أتكون تهدما فانو فرقة تسرح سريح ملو أتز تعرف دما بعلو انت متي وها كريا يا باخنا بالدلي نايلو مارسي أبزكن ودكن فتنينا نايبعال فنكل بجم أبكبد أجد تاسزخنا مدرخ يبعال بمهلاو نزوم جاكانو زخونو سنة ببنية الدما كبرخو من ناقوتكم من أبكمين سكشن قرفلنا أبتزلو بوتاخيتكم دما سبورت قبرو بنابلكو نايلو مارسي بزك عالتوية thank you